قلت لها مناسب أنا ولا معك سنة سوتي تحزو ويكا مش نايفامي ويتفضل عرفت كلنا نهمنا وحدات بالجو هزنا عبيت عبستات عدت تدكنا كان خعبت فلتات كانت يدينا نورا لمكان انت بكيسا نغلو تعقف كتسكن كتك كسارة نعلوف ما انت بكيسا نغلو تعقف بغلتو كله قصات كمنا يدماتن نغلو تترنا كتاتح بايتا ولدونا أمازن الصاتح حلنا نكتو أمازن نكتو سلام كبرات تعذبتي كما يمسيكم كما يكنيكم كم تلمود فلي مدد حزنا لكم مسيرا لما ما عندي بزعبة صوتاو بركب ويكا زني عمد صعب كنستيو زبل حزنا مسيرا لنا كبرات عايش مسانا لو كب عبالات محسن دكتور سامسون تسقاي كم اون سيساي كهن بهم كوغل في بزعبة عمد كنستيو نزارف سفزلنا بأخ جمر في حتى نتم زي فولتخ نخولتخي قرب كانتم فولتخ مزاخرو خدم بس نفس القرب اللي لنا سيساي حتى حرة يعني لي أمان حوي كما أمسهم كما أمسها دكتور سامسون بدحريت أبونا نحواتنا سلامويت في تحفتي أنا في تاي كان البهل أب مانشستر أدين قد تأمل إيه مسوقة تي معلتوي سرحي أب ناي سدتنيات أب عدين قد رفيقية ثاني مسكر نبرو محضر تنبو هاي بنت البهل محضر يدسرح سمعتها وقعة مثل حبرتسبنا ببزها تسدتنا المسد خمسة نفلتو كلاود راح قاتل يكون دخل علي بسيريا دقيما مزيوم عجزن أقول سند راح بلو محبر الله نبض محنا زمان تسر أو يدسرح ثانك يو أول ما هتنقع إيه جلني اللي لما هو كبرت حاولي استجاب دكتور سامسون زميلة سنة تكاميرا عريا بلا حتى كنت عيانا هنريك باتا أوه تمام صبوت الله كسا سغلهم نسولت كبر الله ثانك يو أمان عوض اوكي دكتوري انا بخاخ كرفا دكتور سامسون سلام أمان سلام كلاتكم تخطاتلتنا سامسون ما كل بهال أب لندن غمت أب أنجلا راسكين يونيفرسيتي زبالي يسرح مبزح سرحي مصنع سستها حزي قالوا خابتز قبرو مصنعتات كعنين أب سدتنياتات زتوكوري كمون أب معارنة تكالستي زتوكوري مالتي سرع بلا زاخل النخبي دكتور بعرف حس كاس حسرة بياخذوني اول بعد يعني عارفه كان يعني اوكي كم زي رأنا يو معناته سيساي ام ناي سدتني تسرح سخون ام ناي مصنع تسرح فلايكاتي ابزار واجزين دكتورنا ابي كاريركا كل كم تهزبنا خا لولا نمبالسي ايتب قوي خبتي لكم وياسي قرب نحن دكتور لنا حفتنا لنا إلا خزارة ما أنت دو ايتب بروي خب كما هم ينخل نهار مختي باتي جوبر كم مالتي بس تعرف قدم نفتو اسمنا خل أتولتي كان درسنا لما أنت بزعل عمس لكنستي عمس لكنستي في الله ما حسن قال عامة نزارة ولا لا أجي كمان نموت عامة مالتي خزارة من البتون أز مثلا عامة أنت ديتو قاريز خزارة ولا لا عمس لكنستي عمس لكنستي خن بالكلمات انتهي عمس لكنستي لا خالص كسانت هراي أمان عمس دك أنستيو خلينا بالكلنا حتى عمس دك أنستيو لا ولا معارنة دك أنستيو بينتن كنجمر معارنة كنوصل دينا من البات حجي أوكي أنا عطوي بمعارنة جميلة يا عبد ساي حاتي معناته معارض تكون وان تاني لنا الرأي بالبعمس كنجمر من تان كتانا تشكر كينات في لعبة زعبية جمرنا حاش لانده عمس دك أنستيو خلينا بالكلنا دك أنستيو زقات من عمس بسانكي نايت أوتاوي ጾታ ክንብል ከለና ሎሚ ክልተ እቲ ባዮሎጂካዊ ወይ እቲ ማሕበራዊ
ፆታ ማለት እዩ ብሰንኩ ዘጋጥመን ዓመፅ ማለት እዩ ሕጂ እዛ ዓመፅ ክንብል ከለና ዝተፈላለዩ ዓይነት ዓመፅ ክኸውን ይኽእል እዩ ኣካላዊ ዓመፅ ክኸውን ይኽእል እዩ ቁጠባዊ ዓመፅ ክኸውን ይኽእል እዩ ስነ-ኣእምራዊ ዓመፅ ክኸውን ይኽእል እዩ ከምኡ እውን ፆታዊ ዓመፅ ወይ ምድፋር እንብሎ ክኸውን ይኽእል እዩ ማለት እዩ ሕፅር ኣቢለ እዚ ዓመፅ ማለት ብሓፈሻ ወይ ዓመፅ ደቂ ኣንስትዮ ኣብ ልዕሊ ደቂ ኣንስትዮ ኦኬ ማለት ክትገልፀለይ ፀኒሕካ ኣነ እዛ ሕፅር ኣቢለ ደይቅበላ እንዲ ኮይና ኣነ ንስኻን ክንበኣስ ኢና ሎማዓንቲ ማለት እንታይ ዓመፅ ዘብልና ዘሎ እወ ኣማን እንታይ ይመስለካ ምባእታ ብዛዕባ ዓመፅ ደቂ ኣንስትዮ ኣስፋሕ ኣቢልና እንድሕር ተዛሪብና ሓደ ሰዓት ኣይኮነን ሓደ መዓልቲ ኣኽለናን እዩ ሕጂ ኣብቲ ሕጂ ሎሚ ዝኾነና መስርሒ ዴፊኒሽን ዓመፅ ክንብል ከለና ሰባት እንታይ ንብል ከም ዘለና ንኽርድኦም ኢለ ሓደ መሰረታዊ ነገር ኣቐሚጠ ማለት ዓመፅ ዘብለና ዘሎ ኣነ ንምንታይ ምክንያቱ ፀወታ ንቁርብ ከነሰብካ እንዳተዘናጋዕና ንክንዛረበ ኢለ ናብቲ ማዕርነት ክንመፅ ኢና ምክንያቱ ማዕርነት ናይ ዓድና ማዕርነት ናይ ዝዓዲ ይፈላለ ይመስለኒ ተረጋጊ ምክንያቱ ኣብ ኤርትራ ጓል ኣንስተይቲ ኣብ ትሕቲ ሰብኣይ ኮይና ንክትከይድ ዝብል ርድኢት ኣለና ምክንያቱ ሰበይቲ ናይ ሰበይቲ ዝሰርሕ ኣለዋ ሰብኣይ ናይ ሰብኣይ ዝሰርሕ ኣለዎ ኢልና በቲ ሕብረተሰብ ከምኡ ኣካይዳ ንኸይድ ነርና እቲ ማዕርነት ንብሎኸ እንታይ እዩ እቲ ማዕርነት ክንብል ከለና እንታይ ፍልልይ ኣለዎ ድዩ ኣብ ሃገርና ኣብ ኤሮጳ ኣብ ካልእ ሃገር እንታይ እዩ እቲ ማዕርነት ዓይዳሃት እንደገና መሊስካ ሲሳይ ናባኻ ክጅመሩ ወዳሓን ዶክተር ክምለስ ይድሓን ኩልና ናይ ፈጣሪ ፍጡራት እንዲና ኣምላኽ ፈጥርና ከሎ ማዕረግ ገለ ይፈጥረና ኦፍኮርስ ምስቲ ባህልና ናይቲ ወግዕና ክንሪኦ ከለና ጓል ኣንስተይቲ ናይ ባዕላ ቦታ ኣለዋ ወዲ ተባዕታይ ከዓ ናይ ባዕሉ ኣለዎ ግን ከዓ ኣብዚ ምዕራባዊ ዓለም ምስ መፃና እቲ ለውጢ ኣምፅእዎ ዘሎ ጓል ኣንስተይቲ ሰሪሓ ቀደም ኣብቲ ንፈልጦ ባህልና ሰብኣይ ብደገ ሰበይቲ ከዓ ብገዛ ይበሃል እሞ ነናታ ቦታ ማዕርነት ክንብል ከሎ ከዓ ንቁርብ ዘይተሰክፈኒ እንድያ ማዕረደ ንኾነሉ ታሕቲ ላዕሊ ንኾነሉ ማዕርነት ክበሃል ከሎ ኣብ ሓደ ክኸውን ከለካ እንዲ ግን ከዓ ኣብቲ ኣረኣእያ እዩ ዝውስኖ ግን ኣብዚ ምዕራባዊ ዓለማት ምስ መፃና እታ ጓል ኣንስተይቲ ማዕረ ምስቲ ወዲ ተባዕታይ ደገ ወፃኢ ኣትኣቱ እቶት ሰብኣይ ጥራሕ ዝገብሮ ዝነበረ ኣብቲ ዝመፀናሉ ዓለም ኣብዚ ማዕረ ከተምፅእ ምስ ከኣለት ደን ኦብቪየስሊ እቲ ሽፍት ገሩ ማለት እዩ ሕጂ እቲ ማዕረ ክንብል ከለና ቁርብተይ ይከብደካ እንድዩ ጓል ኣንስተይቲ ካብ ወዲ ተባዕታይ ትንእሰሉ ወይ ካብ ወዲ ተባዕታይ ካብ ጓል ኣንስተይቲ ዝበልፀሉ የሎን እሞ ክንፍጠር ከለና ሓደ ስለ ዝኾና ክንፈላለዩ እቲ ቁርብተይ ይከብደካ እዩ ከዓ ዶክተር ሳምሶን በደንብ ክረዳእና እንዲ ግን ከምቲ ዝበልኩ ኣነ ቁርብተይ ተሰክፈኒ እያ ክብል ከለኹ ማዕረ ይኮናን ወይ ማዕረነት ክበሃል ከሎሲ ኣብኡ ከም ክብል ኦልሞስት ሓደ ኮይና ኢና ሕጂ ሰብኣይ ክገብሮ ድኽእልን ሰበይቲ ዘይትገብሮ ወይ ሰብኣይ ተሓንቲ ሰብኣይ ክገብራ ዘይክእል ምሹር እቲ ሪፕሮዳክሽን ክንብሎ ግን ከዓ ቆልዓ ወሊድካ ከተምፅእ እምበሪ ሰበይቲ ኣብዚ እዋን እዚ ሰበይቲ ትገብሮ ነገራት ኣሉ ሰብኣይ ከዓ ናይ ሰብኣይ ስራሕ ክትገብሮ ትኽእል እንድያ ኣብኡ ታሕቲ እዩ ተኣሽሙ ክብል ግን ከዓ ድሓነ ዶክተር ሳምሶን ከዓ ክትስተኸለ ኢኻ و ሲሳይ ሓደ ፅቡቕ ነጥቢ ኣልዒላ ፀኒሓ ሓደ እንታይ እዩ ማዕረዲና ድብል ሕቶ ኩሉ ግዜ ኣካታዕ እዩ ማዕረ ክንከውንካ ኣድላይነት ኣለዎ ድዩ ዝብል ምስኡ ዝመፅእ ነገር ኣሎ ግን ወዲ ሰብ ክፍጠር ከሎ ማዕረ ወዲ ሰብሲ ወዲ ሰብ እዩ መሰረት ነገር ማለት እቲ ይወድሲ ጓል ትኹን ወዲ ይኹን ማዕረ እዩ ኣብኡ ዘካትዕ ነገር የለን ስለዚ ምስ ተፈጠርና ማዕረ ሰባት ኢና ተፈጢርና ምስ ተወለድና ኢና ሕብረተሰብን ነገራት ዝቕይሩ ማለት እዩ ሕጂ ማዕርነት ደቂ ኣንስትዮ እንታይ ማለት እዩ ክንብል ከለና ወድን ጓልን ማዕረዮም ማለት ኣይኮነን ከም ኣተሓሳስባ ክትሪኦ ከለካ ማለት ወዲ ዝገብሮ ጓል ብዙሕ ነገር ክትገብር ትኽእል እያ ምናልባሽ ወዲ ብኣካላት ማስኪላር ክኸውን ይኽእል እዩ ሓይሊ ክህልዎ ክእል እዩ ኣወዳትን ኣዋልድን ኩዕሾ ተፃዊትካዮም ኣወዳት ናይ ምስርዓት ተኽእሎ ኣለዎም ኣትሌቲክስ ተወዳዲርካዮም ወይ ኣብ ካልእ ነገር ኣወዳት ክስዕሩ ኮኑ እዮም ግን
ኣብ ገለ ከዓ ተመጣጣኒ ዝኾነ ሓይሊ ኣለዎም ንኣብነት ኣብ ብልሖም ኣብ ስነ ኣእምራዊ ብልሖም ተመጣጣኒ ሓይሊ ኣለዎም ኣዋልድ እውን ክበልፃና ዝኽእለሉ መገዲ ኣሎ ሕጂ እዚ ከም መሰረት እንድሕር ኣሚጥናዮ እቲ ማዕርነት ክንብል ከለና ደኣ እንታይ ማለት እዩ እንድሕር ኢልና ሓደ ማዕርነት ክብል ከሎ ኣብ ኩሉ ዓለም ማዕረ እዩ ኣብ ኤርትራ ዘሎ ማዕርነትን ኣብ ኣሜሪካ ወይ ኣብ ዓዲ እንግሊዝ ዘሎ ማዕርነት ናይ ደቂ ኣንስትዮ ይፈላለ ማለት ኣይኮነን መን ብዝያዳ ይቃለሰሉ ናብ ዝብል ኩነታት ጥራሕ ዝፍለ ሕጂ ማዕርነት ደቂ ኣንስትዮ ክንብል ከለና ክልተ ነገር ኢና ነጠቃልል ዘለና ማለት እዩ ሓደ ማዕርነት ናይ ዕድላት ማለት እዩ ጓል ኣንስተይቲ ትረኽቦ ዕድልን ወዲ ተባዕታይ ዝረኽቦ ዕድልን ማዕረ ክኸውን ኣለዎ ኣብ ኩሉ ሕብረተሰብ ከም ንፈልጦ ዝያዳ ንወዲ ሓለፋ ዝግበረሉ እዩ ዘሎ ኣብ ብሕልፊ ኣብዘን ዝምዕብላ ዘለዋ ሃገራት ቁሩብ ገንዘብ እንድሕር ኣለካ ትምህርቲ ክትኣቱ እንድሕር ዘሊኻ ካብ ደቅኻ ነታ ጓል ኣይኮነትን ትሰዳ ነቲ ወዲኻ ትሰዶ ሕጂ ኣብ ገለ ሓለፋታት ክትህብ እንድሕር ኮንካ ነታ ጓል ኣይኮንካን ሓለፋ ትባ ነቲ ወዲኻ ትባ ኣብ መብዛሕትኡ ማለት እዩ ሕጂ እታ ጓል ቀልጢፋ ክትምርዖያ ካልእ ዝበሃል ነገራት ኩሉ ክእል እዩ ድሓር እውን ፋሚሊ ተኣሊን እያ ትወዲ ፋሚሊ ዝኣሊ ዝበሃል ኣተሓሳስባ ነገራት ኩሉ ክእል እዩ ዜርካ ግን እቲ ቀዳምነት ማዕርነት ክንብል ከለና ማዕርነት ናይ ዕድላት ማለት እዩ ጓልን ወድን ማዕረ ዕድል ተረኺቦም ማዕረ ዕድል እንድሕር ተዋሂብዎም እቲ መሰረት ናይ ማዕርነት ኣንፂፍና ኣለና ማለት እዩ እቲ ካልኣይ ከዓ ማዕርነት ናይ ውፅኢት እዩ ማለት እዩ ስለ ድሰደትካዮም ማዕረ ዕድል ስለ ዝሃብካዮም ጥራሕ እቲ ማዕርነት ኣረጋጊፅካ ኣለካ ማለት ኣይኮነን ማዕረ ዕድል ወላ ሂብካዮም ንትምህርቲ ከይዶም ኣብ ትምህርቲ ነተነዋልድ ኣቴንሽን ዘይህብዎን እንድሕር ኮይኖም ወይ ኣብ ጓል ኣብ ትምህርቲ ምስ መፀት ክፃረፍዎን ዘየድሊ ነገራት ክገብርዎን ዝውዕሉ እንድሕር ኮይኖም ምክንያቱ እቲ ናይ ደቂ ኣንስትዮ መሰል ዘይክበረሉ እንድሕር ኮይኑ ናብ ዓመፅን ናብ ገለን መምሃራን ባዕሎም ዘሸግርዎን እንድሕር ኮይኖም ሕጂ እቲ ማዕርነት ናይ ውፅኢት ይጎድል ኣሎ ማለት እዩ ወላ ትምህርቲ ተሰደድካዮ ከም ድሌታ ክትመሃር ኣይትኽእልን እያ ከም ድሌታ ክትፅንዕ ኣይትኽእልን እያ ከም ድሌታ ኣብቲ ትምህርቲ ናፅነት ክስማዕ ኣይክእልን እዩ ታጓል ማለት እዩ ሕጂ ኣብቲ ውፅኢት ተምፅኦ ዝተፈላለየ ውፅኢት ክተምፅእ ትኽእል እያ ካልኣይ እውን ኣብቲ ዝርጋሐ ማለት እዩ ዝርጋሐ ናይ ፕሮፌሽን ኣብ ገሊኡ ደቂ ኣንስትዮ ዘይመርፆ ነገር ክኸውን ይኽእል እዩ ምናልባሽ ደቂ ኣንስትዮ ብብዝሒ ናብ ቢዝነስ ብብዝሒ ናብ ሕክምና ክኸዳ ክእላ እየን ብብዝሒ ናብ ኢንጂነሪንግ ዘይክኸዳ ክእላ እየን ግን እንድሕር ድሌት ኣለዎን ከነቲ ዕድላት እንድሕር ትህበን ዲኻ ዕድላት ኣሎ ዲና ብከምኡ ክኸዳሉ ወይ እዚስ ንጓል ዝኸውን ፕሮፌሽን ኣይኮነን እስኺ ናብዚ ሄልዝ ከይዲ ናብ ሂስትሪ ከይዲ ናብ ቢዝነስ ከይዲ ዝብል ኣተሓሳስባ ተስርፀለን ዲኻ ተን ምሩቃትና ክትሪአን ከለካ ኣበይ ደረጃ ኣለዋ ኢልካ እቲ ካልኣይ ትሪኦ ከዓ እቲ ማዕርነት ናይ ውፅኢት ዝበሃል እዩ ብዙሕ ግዜ ማዕርነት ናይ ዕድላት እንድሕር ፈጢርካ ማዕርነት ናይ ውፅኢት ክመፅእ ይኽእል እዩ ተዘይመፅእ ከዓ ብድሌታት ናይ ደቂ ኣንስትዮ ክኸውን ይኽእል እዩ ማለት እዩ ሓንቲ ኣብ መጨረሻ ኣገዳሲት ነጥቢ ግን ክውስኸላ ኣማን ማዕርነት ክንብል ከለና ኩሉ ግዜ እታ ጓል ትገብሮ ግድን እቲ ወዲ ክገብሮ ኣለዎ እቲ ወዲ ዝገብሮ ግድን እታ ጓል ክትገብሮ ኣለዋ ማለት ከዓ ኣይኮነን ኣብቲ ምምዕራሕ ናይ ስራሕ እንድሕር መፂና ወይ ጀንደር ሮልስ ንብሎ ኣማን በዓልቲ ቤትካ እንድሕር ኣላ እሳ ሎሚ እንድሕር ለዊሳ እስኻ ፅባሕ ክትለውሳ ኣለካ ማለት ኣይኮነን ሎሚ እሳ እንጀራ እንድሕር ላፍያ እስኻ እንጀራ ክላፍለካ ማለት ኣይኮነን ግን እንታይ እዩ ደኣ ነቲ ናብ ገዛ ዘሎ ስራሕ ብማዕረ እትመቃርሕሉ መገዲ ክፍጠር ኣለዎ ማለት እዩ ኣብቲ ሓደ ማዕርነት እንድሕር መፂና ማለት እዩ እሳ ሓደ ነገር ክትገብር ከላ እስኻ ሓደ ነገር ትገብረሉ መገዲ እንድሕር ተፈጢሩ እቲ ናይ ገዛ ዘሎ ስራሕ ክመቃርሕ ይኽእል እዩ ናይ ግድን ኣይኮንካን ክትለውስ ዘለካ ናይ ግድን ኣይኮንካን ክትላፍ ደለካ ናይ ግድን ኣይኮንካን ናይ ፅሑፍ ትሰርሕ ደለካ ማለት እዩ ወላ ክትሰርሕ ትኽእል እንተኾንካ ኣይትኽእልን ማለት ኣይኮነን ግን ናይ ግድን ኣይኮነን ናብ ከምኡ ደረጃ ክትበፅሕ ዘለካ እንታይ ደኣ እቲ ናይ ገዛ ስራሕ ብማዕረ ክትመራቕሕዎ ክትካፈልዎ ክትክእሉ ኣለኩም እስኻ ናይ ትወስድ ብዘየገድስ ንዓኻ ዝመሳስለካ ክትወስድ ትኽእል ኢኻ ኣብቲ ዝመፅእ ሪኮግኒሽን ወይ ምስጋና ከዓ ማዕረ ክትምስገንሉ ክትክእሉ ኣለኩም ምክንያቱ እንታይ እዩ ደቂ ኣንስትዮ ዝበዝሐ ናይ ገዛ ስራሕ እንሰርሓ ደቂ ተባዕትዮ ከዓ ዝበዝሐ ናይ ደገ ስራሕ እንሰርሑ ሕጂ እተን ደቂ ኣንስትዮ ከምዘይሰርሓ ጌርና ኢና ንሪኦም ከም ደቂ ተባዕትዮ ከዓ ከም ዝሰርሑ ምክንያቱ እሶም ዝሰርሕዎ ገንዘብ ስለ ዘለዎ ሕጂ እቲ ካልእ ዳይሜንሽን ናይ ማዕርነት ከዓ ናብዚ ዘተኮረ እዩ እዚ ኣብዚ ኤውሮፓ ፅልዋዮም ፅልሞ ዶክተር ሳምሶን ማትካ ኣብዛ ቅድሚ ናብስም ሲሳይ ሓፍትና መኻደይ ናባኻ ዛርእስቲ ልዒልካ ዘለኻ ምክንያቱ ዓባይ ነጥቢ ስለ ዝኾነት ቁሩብ ክትብራኸልና እንቶም ተዓዘብትና ከምዚ ክፍሎ ፀናሕካ ንሕር ኮይኑ ማለት ስራሕ ደቂ ኣንስትዮ ከቢድ እዩ
ካብ ምግቢ ምስራሕ ጀሚርካ ምግቢ ተሲኻ ስጋ ቆልዓ ምብፃሕ ኣለዎ ዳሕራይ ሰብኣይ መፅኡ ብደገ ኣብታ ገዛ ክገለገለ ክብል ክርዳእ ክእል እዩ እሱ ዝሰርሖ ዘላ ከምዚ ክፍሎ ፅናሕካ ንሕር ኮይኑ ሕጂ እንታይ እዩ ኣብ እሳ እውን ፅባሕ ንግሆ ስድራ ኣለዋ ኣሕዋታ ክኾኑ ይኽእሉ ገለ ክኾኑ ይኽእሉ እቲ ኣማፃፅኣና ኩላትናስ ንፈልጦ ኢና ክትሕግዝ ስድራ ክትሕግዝ ትደሊ ገለ ትብል ካብ ኩሉ ተፀቢኻ በቲ ክትሰርሕ ትደሊ ስድራ ክትሕግዝ ትደሊ በቲ ከዓ ኣብ ትሕቲ ሰብኣያ ክትከውን ትደሊ ሕጂ ንዓዓ እውን ብክልተ ነገር ትፅቀጥ ኣላ ሒዝካ ንባህለ ኣብ ዓይን ሕጊ ከዓ ሒዘካ ኣለኹ ሕጂ ኣብ ምንታይ ኢና ንምለስ ዘለና መስለካ ብዓንቲ ወይ ሕፅር ኣቢለን ሕጂ ዝበልኩካ ናብ ኣንገፅና እንዳስፋሕናየን ክንመፅእ ኢና ዓመፅ ዝበሃል እዩ ማለት እዩ ሕጂ ሓደ ካብተን ዓመፃት እንታይ ኢለ ነይረ ኣካላዊ ዓመፅ ቁጠባዊ ዓመፅ ስነ ኣእምራዊ ዓመፅ ምድፋር እቲ ሓደ ከዓ ፆታዊ ዓመፅ ማለት እዩ ሕጂ ቁጠባዊ ዓመፅ እንድሕር መፂና እንታይ እዩ ቁጠባዊ ዓመፅ ኣብዛ ድብላ ደለና ከም ኣብነት እንድሕር ወሲድና ኣነ ይወፍር እንድሕር ኮይነ ወፊረ 1500 ፓውንድ ዝእቱ እንድሕር ኮይነ እታ በዓልቲ ቤተይ ኣብ ገዛ ትሰርሕ እንድሕር ኮይና ናይ ገዛ ነገር ኩሉ ከበር ጌራ ተትውዕል እንድሕር ኮይና ቆለውዑ ተኣሊ ገለ ተብል ገለ እዚ ገንዘብ እዚ ናተይ እዩ ሕጂ ትሕቶ ናብ ኢድ መፅእ ተረዲካ ናይ በይነ እዩ ገንዘብ እዚ ኣብቲ ሎጂካል ኦርደር እንድሕር መፂኻ እኳ ንሳ ክትሰርሕ እንድሕር ደልያ እስኻ ፍርቂ መዓልቲ ክትሕዝ ኣለካ ንሳኻ ፍርቂ መዓልቲ ክትሕዝ ኣለዋ ማለት እዩ እቶም ቆለውዑ ተረዲካ ንሳ እውን ከምዚ ዝበልካዮ ኣሕዋት ክህልዋ ክእሉ እዮም ስድራ ቤት ክህልዋ ክእሉ እዮም ካልእ ሓላፍነት ዝእለ ክህልዋ ክእሉ እዩ ንዓ እውን ከም ሰብ ገንዘብ ትደልያ ንፅባሕ ሓደጋ ክመፅእ እኳ ክእል ደይ ክትሰማማዕ እኮ ትኽእል ኢኻ ሕጂ ካብቲ ኣነ ዘእትኽዎ 1500 ከም ናተይ ገንዘብ ገይረ ይሪኦ እንድሕር ኣለኹ ትቁጠባዊ ዓመፅ መሰረቱ ካብዚ ይመፅእ እዚ ገንዘብ እዚ ናይ ክልቲኣትና እዩ እዚ ናይ ገንዘብ እዚ ናይ ክልቲኣትና ማለት ግን ከም ድሌትና ክልቲኣትና ክነውፅኦ ኣለና ወይ ንስኻ ከም ድሌታ ክትጥፍኦ ኣለዋ ማለት ኣይኮነን ናይ ሓባር ዝኾነ ፕላን ክንገብር ክንክእል ኣለና ናይ ሓባር ዝኾነ ፕላን ተዘይጌርና ግን እቲ ገንዘብ መዋጠጢ መባኣሲ ካልእ እዩ ዝኸውን ሕጅስ እዩ ብካልእ ኣንፃሩ ከዓ እዚ ገንዘብ እዚ ኣነ ሰሪሐ ደምፅእ ዘለኹ ስኽዳ ቆለውዕ እንዲ ክትርኢ ዘለኹ ትብላ እንድሕር ኣለኹ ክፋል ናይ ቁጠባዊ ዓመፅ ንብሎ ንገብር ኣለና ማለት እዩ ምክንያቱ እቲ ሳብ ገዛ ትሰርሖ ደላ ብመልክዕ ሪኮግናይዝ ትኸውን የላን ከም ሰራሕተኛ ከም ኣብ ገዛ ተገልግል ደላ ከም ተበርክት ደላ ስኒ ትረአ የላን ትገብሮ ደላ ንደቃ እንድያ ትገብሮ ደላ ትገብሮ ደላ ንሓዳራ እንድያ ትገብሮ ደላ ኢልና ንሓልፋ ኣለና ኣብቲ ሓገዝ ክመፅእ ከሎ ዘድልያ ቁጠባዊ ሓገዝ ክመፅእ ከሎ ግን እንታይ ኢና ንኸውን ዘለና ኖ እዚ ገንዘብ ዳኣናተይ እንድያ ነው ካየ ሰሪሕ ምፅዮ ዝብል ሓሳብ ነምፅእ ኣለና ማለት እዩ ሕጂ እዚ ቁጠባዊ ዓመፅ ዝብልናዮ ሓደ ማለት እዩ ኣብቲ ኖርማል ኮንዲሽን ክንመፅእ ከለና እንታይ እዩ እዚ ገንዘብ እዚ ኣነ 1500 ሰሪሐ እንድሕር ኣምፅአ ፖሲብሊ ድሓን 1000 ናይ ገዛ ወፃኢታትና እንድሕር ኮይኑ እታ 500 ከመይ ጌርና ሴቭ ንገብራ ክንዘራረብ ክንክእል ኣለና ፕላን ክንገብር ክንክእል ኣለና ኣነ ንገዛይ ክሕግዝቲ ኮይነ ንዓኻ ንገዛእ ከመይ ጌረ ዝሕግዘላ ስኒ ክሓስብ ክኽእል ኣለኒ እንተዘይኮይኑ እዚ እውን እቲ ምንጪ ናይ ህልኽ ምንጪ ናይ ባእሲ ምንጪ ዘየድሊ ነገራት ዓመፅ ክኸውን እዩ ማለት እዩ ካብ ቁጠባዊ ዓመፅ ማለት ኩሉ እንዲኻ ጠቃቂስካዮ ሓንቲ ገደፍካሉን ሕጂ ናብቲ ኣነ ዝደለኽዎ ትመፅእ ኣለኻ ክብረት ሃበለይ ዶክተር ሲሳይ ሓብትና ናባኺ ክምለስ ምክንያቱ ምናልባት ተወሳኺ ተለኪ ቆረቦ ስኮሉ ኣብዚ ናይ ዶክተር No, كل اللي ودي دكتور of course في تاجون سيتي جزاء توعي كلكو عند حر الصادق برتو for example تبتغط إيرانسي دموز هو so نيتها سويتي أنا خمسة كل شيء عدو لحد تاجون سيتي ولا قا الجن بحر إنايو عن حتى صار إنايو دقة توعل جن جزاءتها استأنو بالسرح جزاءتها نجزاء ريو نقول أتقدر نهم مرك تقدر نيتمر تأخيبات خيب إذا كله دبادحة أب قصري أي أكشن جانا هم تقول شعب دبلو الزناتي يسوي حنت قال نستي درجة 4 سنين استراحات تسرح نيجاز على اللغة نيدق أحد استراحي نيدق استراحة سنتو أحد استراحي تتبعين بعض أحد استراحي صرنا الناس يتعشموا اللغة جن كم زي دكتور كبرنا أنا حسي of course بحانت أكونكا عند حرفلان تقبل تفعل كونكا دين تدعات ولا ساقا جاتو كون برقل تعدمر استعمل كنت حز عند حرصات ولا الجوازة لا تنقل لحد الكاكوكا في الكاكا هتقدر so 003 هو تعيقون دي so أتي مسمى معا أنا تقبل استعمل إذا نعطي إذا نعطي كافي كونه زين بتدايكو تحراركو تلتصق كونكا حدث مزيحة so تبلان كاسة تحساس بها تنسان قبل صباح تجنزبي جنزب كافي كونه تبحان سا أمسينا دلنا صاب بدك جزاء مضبوط أمسيحة لها ولسور حسابي دلني
ገዛት ሂልካያ ደፅዮ ድዕርዮ ሰብ ይደሊ ሰው እዚ ኩሉ ኣብ ሚዛን እቲኻሲ ናይ ክልቴኻ ተዘራሪብካ ኣብ ፕላን ምእታው እዚ ናቴናትካ እዩ ብዙሕ ፀገማት ደምፅእ ከምቲ ዶክተር ዝበሎ ኣብ ዓመት ዘፅሓካ ስታትስ ኣብ ገዛ ትገብር ኣላ ሰሪሓ ኣይተምፅን እያ እቶ ስለዘይ ትገብር ዘላ ግን እቲ ኣኖቲስ ከይተረኣየ ዝሓልፍ ዘሎ ግን እቲ ገዛ ትገብሮ እቲ ዝበዝሐ እሱ ከይተረኣየ ይሓልፍ እሞ ሽዑኡ ኣብ ኢንች ምንች መፅእ እሞ ለናይ ፀገማት ክመፅእ ክእል ናይ ምፍልላይ ድዩ ናይ ዓመፅ ድዩ ከይተፈለጠ ሕቡእ ዝኾነ ዓመፅ እዚ ፋይናንሽል እዚ ናቴናትካ ምባልቲ ብዙሕ ኣብ ፀገም ዘብፅሕም እዚ እዩ ዝበዝሐ ነገር እታ ሰበይቲ ንእስነት ክስማዓ ክእል እዩ እሱ ኮ ደገ ሰሪሑ ናተይ ተይልዋቲ ሰሪሑ ስለ ዘምፅእ ዘሎ እቲ ናታ ኣብ ገዛ ዘሎ ኦሞ ከይተረኣየን ኖቲስ ከይኮነ ኣብ ሚዛን ከይኣተወ ክሓልፍ ይኽእል እዩ ኢና ዶክተር ግን ብደንቢ ኣረዲእዎ እቶ ኣነና ዘይደኣሞ ኩላ ኩላትና ክብረት ሃበለይ ሲሳይ ሓተይ ማት እንታይ እዩ ኣብዚ ክትመፅእ ከለኹም ንስቕልና ኣይኮነና ኣምፅናኩም ምክንያቱ ካብቲ መክረኹም ብፍላይ ሲሳይ ኣብ ስራሕ ክሰርሕዮ ስራሕ ብዙሓት ሕብረተሰብና ካብ ሓበሻ ካብ ኢትዮጵያን ካብ ኤርትራውያን ሱዳንያን ተመክሮ ደቂ ብዙሓት ተከታተልዮም ኣለኹ ብኣካል ዶክተር እውን ባዕሉ መፅናዕቲ ካይድሉ ነይሩ ብዘይ ዝኾነ ነገር ኣይተዛረበና እንታይ እዩ ማዕርነት ክንብል ከለና ምናልባት ኤውሮጳ ስለዝመለስ ገለ ሰብ እንታይ ይርድኦ ኣሎ መስለካ ኤውሮጳ ምስ መፀና ማዕርነት ዝፈልጥ ናይ ኤውሮጳ ምስ መፀና እቲ ሕብረተሰብ ናይ ፀዓዱ ዝጉዝጉስ ኣብ ዓድናስ ከምዚ ዘየለ ኮይኑ ይስምዖ እቲ ማዕርነት ከምቲ ዓንቶይ ጥቂትካ ናይ ቁሩብ ንሕር ክትገልፃ ፈቲንካ ክኾን ዝበለፀ ነይሩ ምክንያቱ እንታይ እዩ ማዕርነት ኣብ ዓድና ኦኬ ምስ ፖለቲካ ክተሓዝቦ ክእሉ እዮም ማዕርነት ኣብ ዓድና ምናልባት ምስ ባህሊ ክተሓዝቦ ይኽእሉ እዮም እቲ ማዕርነት ክንብል ከለናስ እንታይ እዩ እቲ ማዕርነት ክትቀንዲ ማለት ማዕርነት ክብለካ ከለኹ ኣብ መጨረሻ ኣብቲ ዓንቶይ ቤዝ እንድሕር ተመርኪስና እቲ ናይ ሱታፈ ማዕርነት ናይ ውፅኢት ማዕርነት ናይ ሓደ ሰብ እንድሕር ኢልናዮ ብፍላይ ደቂ ኣንስትዮ እንድሕር ኢልናዮ ኣብ መጨረሻ ቁጠባዊ ማዕርነት ከምፃእ ክእላ እያ ንኣብነት ሓንቲ ጓል ኣንስተይቲ እንድሕር ኣምሂርካያ ተማሂራ ርእሳ ክኢላ ስራሕ ሒዛ ናታ ኣታዊ ክህልዋ ክእል እዩ ተረዲእካኒ ሕጂ ናታ ኣታዊ እንድሕር ኣለዋ ርእሳ ትኽእለሉ ደረጃ እንድሕር ፈጢራ ኣብቲ ማሕበራውን ባህላውን ፖለቲካውን ናይቲ ዓዲ ክትሳተፍ ትኽእል እያ መራሒት እውን ክትከውን ትኽእል እያ መራሕቲ ብዙሓት ናይ ሃገራት ደቂ ኣንስትዮ ኣለዋ ምስ ተማህራ ቁጠባ ምስ ሓዛ ምስ ደልደላ ኣብ ፖለቲካ ሱታፈ ይኣትዋ ኣብ ፖለቲካ ሱታፈ ምስ ኣተዋ ከዓኒ ስልጣን ይጭብጣ ማለት እዩ ሕጂ እዚ ስልጣን ሓደ ንእሽተይ ነገር እዩ ኣብቲ ላዕሊ መፃወላ ብዓለም ተሪእካ ምፍዳት እዩ ግን መሰረቱ እንታይ እዩ እቲ ማዕርነት ንብሎ ዘለና ስኒ ኣብ መጨረሻ ደቂ ኣንስትዮ ኣብ ባህላዊ ማሕበራዊ ቁጠባዊ ፖለቲካዊ ናይ ሃገረንን ናይ ሕብረተሰብን ተሳተፍቲ ክኾና ክኽእላ ኣለዎ ኣብዚኣ ዶክተር ክትስኽእለ ኣብዚኣ ማለት ጥያቄ ከተባሃሎም ተዓዘብትና ምክንያቱ ምስ ሕጂ ንኸይድ ዘሎ ኩነታት ምስ ናይ ፌሚኒስት ዶ ገለ ተፍርሖም እያ እዛ ማዕርነት ደቂ ኣንስትዮስ ክመሃራ የብለን ዝብሉ ተሓሳስብ ኣሎ ወስኽላ እዚኣ ጥያቄ ሕጂ እቲ ፌሚኒዝም ዝበሃል እውን እቲ ፌሚኒዝም እዚ ፌሚኒዝም ብሓፈሻ ቃልሲ ንማዕርነት ደቂ ኣንስትዮ እዩ ግን እቲ ፌሚኒዝም ዝበሃል ተፈላለየ ዳይሬክሽን ሒዙ ኢሎም ሕጂ እቲ ፌሚኒዝም ክንብል ከለና ስንቲ ካልቸራል ፌሚኒዝም ዝበሃል ኣሎ እቲ ማሕበራዊ ፌሚኒዝም ወይ ባህላዊ ፌሚኒዝም ዝበሃል እቲ ደቂ ኣንስትዮ ኣብቲ ማሕበር ተፀቂጠን ስለ ዘለዋ ኣብቲ ማሕበራዊ ተፀቂጠን ስለ ዘለዋ ጓል ኣንስተይቲ ተሓይታ ትረአ ስለ ዘላ ባህሊ ፀቕጠን ስለ ዘሎ እዚ ናይ ባህሊ ፀቕጢ ንምውጋድ ተባሂሉ ዝመፀ ነገር ኣሎ ካብኡ ሓሊፉ ካልእ ራዲካል ፌሚኒዝም ዝበሃል ነገራት ኣሎ ክሳብ ላዕሊ ዝመፅእ ማለት እዩ ነቲ ደቂ ኣንስትዮ ፀቂጡ ሒዙ ዘሎ ማሕበራዊ ቁጠባዊ ፖለቲካዊ ኩነታት ኩሉ ፈንጢሕካ ከም ብሓድሽ ክቅየር ኣለዎ ዝብል ኣተሓሳስባ ዝመፀ ነገር ኣሎ ሕጂ እዚ ኩሉ ፌሚኒዝም ይሰርሕ ወይ ቅቡል ይኸውን ማለት ኣይኮነን ግን እቲ መሰረቱ ነገር እንድሕር መፂና ንሕና ሕጂ በቲ ዝነኣሰ ነገር ኢና ንዛረብ ዘለና ሓንቲ ጓል ኣንስተይቲ ተማሂራ ሰሪሓ ርእሳ ክኢላ ወላ እውን ሰሪሓ ከይሰርሐት ኣብቲ ናይ ገዛኣ ኩነታት ክትሳተፍ ኣብቲ ናይ ሃገር ማሕበራዊ ቁጠባዊ ፖለቲካዊ ነገራት ክትሳተፍ እዛ ጓል ኣንስተይቲ ናብዚ ምስታፋ እንታይ እዩ ጥቕሙ እንታይ እዩ ጉድኣት ኢና ንብል ኣለና ሕጂ ኣብ መጨረሻ ክልተ ነገር ኢካ ትርኢ ምስታፋ እንታይ እዩ ጥቕሙ ምስታፋ እንታይ እዩ ዝብል ማለት እዩ
بعيني ሕብረተሰብ ክትሪኦ ከለካ ስታፈ ናይ ደቂ ኣንስትዮ ማለት ነቲ ዘለካ ናይ ቁጠባ ሓይሊ ምውሳኽ ማለት እዩ ኣብ ላዕሊ ተደይቦ ኣለካ ምክንያቱ እቲ ናይ ስራሕ ሓይሊ ናይ ብረታዊ ቃልሲ ናይ ኤርትራ ተሪእኻስ ሓደ ሲሶ ደቂ ኣንስትዮ ነይረን እየን ዝበሃላ ካብቲ ዝነበረ ናይ ከባቢ 150,000 ምድሕር ነይሩስ ሓደ 50,000 ዝኾና ሰራዊት ደቂ ኣንስትዮ እየን ነይረን ማለት እዩ እዘን 50,000 ካብቲ ናይ ኤርትራዊ ቃልሲ እሞ ኣውፃየን ሕጂ ብመልክዕ ቁፅሪ ጥራሕ ኣይተውፃየን ሕጂ ብመልክዕ ሞራል ኣውፃየን ብመልክዕ ሕብረተሰብ ኣውፃየን ሕጂ እዚአን ኣብቲ ተዋጋእቲ ሰራዊት እንድሕር ኢልና ኣብቲ ድሕሪ ዝነበረ ድሕሪ መስመር ዝነበረ ስለያ ፈዳይንዶ ገለዶ ዝበሃላ ክንደይ ደቂ ኣንስትዮ ነይረን ክንደይ ንደቂ ተባዕትዮ ሞራል ሂበን ጓል ኣንስተይቲ ኣብ ጎንካ ኮይና ትቃለስ እንድሕር ኣላ በቲ ዝነበረ ሽዑ ተሓሳስባ እዚኣ ሓይሊ የብላን እዚኣ ማዕረ ኣይኮነትን እዚኣ ትሕትያ እንድሕር ኢልካ ተቢዓ ትቃለስ እንድሕር ኣላስ እስኻ ትጀጅወሉ ምክንያት ኣይረኣየካን ረዲካኒ እስኻ ትሰንፈሉ ምክንያት ኣይረኣየካን ሕጂ እቲ ሓይሊ ናይ ደቂ ኣንስትዮ ምእታው ኣብቲ ዝኾነ ማሕበራዊ ዲ ፖለቲካዊ ዲ ገለ ከም ሓደ ፖዚቲቭ ኩሉ ግዜ ክልተ ኣንፃር ኣለዋ ዝርእይዎን ገለገለ ሰባት ከምዞም ትብሎም ዘለካ ተጠራጠርቲ ከም ሓንቲ ሕምባሻ ገይሮም እዮም ዝርእይዋ ነታ ማሕበራዊ በላ ቁጠባዊ በላ ፖለቲካዊ ኣብዛ ሕምባሻ ደቂ ተነስትዮ እንድሕር ወሲድካ ደቂ ተባዕትዮ ኣነ ንስኻ እንድሕር ኣለና ናብዚ ኣብነት ሓንቲ ሕምባሻ እንድሕር ኣላ ከፍርቄና እያ ትበፅሓና ምክንያቱ ደቂ ኣንስትዮ ኣይኣትዋን እዮም ሰላምን ሲሳይ እንድሕር ሲናየን ግን ረረብዕና እያ ትበፅሓና ኣብ ክንከፍርቅና ሕጂ እቲ ኣነ ንስኻን ዝነበረና ረብሓ ይጎድል ስለ ዘሎ ክንቃወም ባህርያዊ እዩ ንገለገለ ደቂ ተባዕትዮ ማለት እዩ ማዕርነት ደቂ ኣንስትዮ ካብቲ ንዓና ዝወሃበና ዝነበረ ስልጣን ካብቲ ንዓና ዝወሃበና ዝነበረ ሓለፋ ይወስዳ ስለ ዘለዋ ነቲ ሕብረተሰብ ጥቕሚ የብሉን ዝብል ኣረዳድኣ ዘለዎ ማለት ገሊኦም ከዓ ብምንታይ ገይሮም እዮም ዝርእይዎም ከም ሓይሊ ፈረስ እዮም ገይሮም ዝርእይዎ ንኣብነት ሓንቲ ሞተር እንድሕር ኮይና እንድሕር ንስሕባ ኣለና ወይ ሓንቲ ዝኾነት ዓረብያ እንድሕር ኮይና ንጎታ እንድሕር ኣለና ኣነ ንስኻን ጎታ እንድሕር ኮይና ክትሒለና ትኽእል እያ ክልተ ደቂ ኣንስትዮ እንድሕር ወሲኽና ግን ሓይሊ ንውስኽ ኣለና ማለት እዩ ኣብቲ ሕብረተሰብ ኣብቲ ቁጠባ ኣብቲ ፖለቲካ ናይቲ ዓዲ ተወሳኺ ሓሳብ ተወሳኺ ሓይሊ ተወሳኺ ነዳዲ ንውስኽ ኣለና ማለት እዩ ሕጂ ብናይ ኣንግሊኻ ትሪኦ ንዝብል ሕቶ እሱ ወሳኒ እዩ ካልእ ምናልባሽ ኣብ ፋሚሊ ዝበሃል ኩሉ ግዜ ኣካታ ዓይነት ኣሎ ናይ ደቂ ኣንስትዮ ምስራሕ ኣብ ፋሚሊ ናይ ደቂ ኣንስትዮ ኣብ ገዛ ምውፃእ ኣብ ፋሚሊ ነቲ ፋሚሊ ሓስያ ኣለዎ ይበሃል እዩ ብተዛማዲ ቁርብ ሓስያ ኣለዎ ክእል እዩ ግን ማዕረ ክንደይ ኢኻ ትተሓባብር ኣብቲ ፋሚሊ እቲ ሰብኣይሲ ማዕረ ክንደይ ተርኡ ዝፃወት تا قالن سيف ما عرف ندي ترى تصاد ما عرف ندي نتجزا تحبابيرو مانج زقبرو عند حريل كاريخا التم أبونا دن بشرحه قالوا عزلوه ما عرف ندي سنة سرعات علوه ما عرف ندي أبيت متفقاتهم ما عرف ندي قدساتهم ما عرف ندي أبلع على الدرجات بس حق عنك كلاتنا أب كبابين عارينا يلا تجد السكفتا أبجلا جلا يرأنديو جن بحلفنا أبتناتنا خنوتات كثيرة وخلقها زتجانا عينت سكفتا ستحتنا نبغي كحلفة من البط كم زي دكتور سامسون كلهم أنا حس قربتي أب أفتني قلت أعرف ما تخلو تي نقول نسيتي أبكره تمسو ما تهبون تقربون بصراحة من قد تجي ويكون أفتني قصات قبرون نجرة نتاسدرا نختعبيا نتحجزا نلعب نختل صحفي بزرت تصوتهم ملاك ثانية أنتي قال نستيتسي اللي حر أبجزا سوء الكوين عمو ناتا for example أصوات دي بالله تقينه كم تحدهم لغمو قين لاين أمبري أتي بدل قد أتوقع تقال نستيتيا رئة أدلاي كيف فاتنا تسدرا كيف هسي جرا تقبرون تعريون ناتا بزرت تصوتو من قد لوا so أفتي of course قال نستيتي أفتي حبة سبنا كم تدعى بنا ببهلو تي نقدميت نخيت الدفاع بزح تعرفون تعتقد كل طبعا لنا قال نستيتي خبرتيا جنكا نفي كم تدكتور سامسون دلون نبرة نتمر تديو نفل تديو نخت عبديو نقول نستيتي نقدميت الدفاع يعني راسو نحنا أخم بهلي كل شعب نتاع نفسنا في ندحرت لا قبرنا يا منو ودن قال أنت اللي كابجا زخاسي كما يقول كاتري أو تمازن أمسي نفعل فينا حجتي جنك أبدي
كم تدبلكايو أمانينو معربة عالم دعاوي علامات كلمة لنا لبزح حسابات ሕብረተሰብና እቲ ማዕረነትን እቲ ካብ ጓል ኣንስተይቲ ትፃወ መላእክቲ ብዙሕ ደይ ምርዳእ ስለ ዘሎ then of course ብዙሕ ትሰምዕ ኣብተን ደቂ ኣንስትዮ ኣሕዋትና መሰል ኣለኒ ናይ ጓል ኣንስተይቲ ዓዲ እዩ እዚ ታልታ ዝበሃል ነገር ኣብ ዶክተር ሳምሶን ክዛረበና ደምፅኦ ነገራት ኣሎ እሞ ኣብኡ ከዓ ቁርብተይ ተን ኣሕዋትና ትርድኦ እንታይ ማለት እዩ ማዕረነት እንታይ ማለት እቲ ነታ ጓል ኣንስተይቲ መሰላትን ገለታት እሳት ፈሊጥካ ንቅድሚት ትኸድካ then obviously ነቲ ሓዳርነቶም ደቅኻ ነቲ ስድራ ትገብሮ ነገራት እንዳዓቀብካ ክትከይ ትኽእል ኢኻ ምበልኩ أزياس كذا ندادة وصغنا عندنا مالتي سي اتس اندحر مالتي دبزح ابزي علامات مثلا دلنا يسي افتي دك سي زربان سمع بزحسي كمزي مثلا لني دو خمسه تقبرتو على كامش ولا قاتنا نستي دق حوسن حواتنا كزراربا خلواتي جالي قربتي على كامش كندي ጓል ኣንስተይቲ ኣነ ከም ዝፀገም ኣለኒ ተይላቲ መሰላ ኣለክ እንዲ ክትከዲ ትኽእል እንዲ ከምዚ ክትገብር ትኽእል ዝበሃል ዘረባታት ዕላላት ኣሎ ግን ኣስተውዒልካ ምሕሳብን ከመይ ንምንታይ ዝበሃልን እቲ መሰልካን እቲ ግቡእኻን እቲ ማዕረነትን እዚታት ዝተፈላለዩ ክትሪኦ ግን ኣገዳሲ ኮይኑ ስማዕኒ ንምንታይ ቀልጢፍካ ካብቲ ዝገበርካዮ ከይሓሰብካ ዝገበርካዮ ኣብ ደይ ተደለየ ከዓ ትኽእል እዩ لأنك كتبوتها خاء أفل لك مسقط المبالكم دعي ብዙሕ ነገራት የልዕለ ግን ብጣዕሚ ፅቡቅ እንዲ ተሓቲ ዝኽትሉ ፅናሕኪ ቅድና ዶክተር ሳምሶን መምላሰይ ካብዚያ ኣብቲ ግቡእ ከነይ ብሓቂ ከምኡ ድዩ ኣብ ሕጊ ማለት ምሻሎ ደቂ ኣንስትዮ ዋላ ተጋገን ከለዋ ድየን ንስል ዝውሃብ ደቂ ኣንስትዮ ስለ ዝኾና ኣብዚ ዓዲ እንግሊዝ ስለ ዘለኹ ሰው ብናይ ዓዲ እንግሊዝ ክሓስብ ተኾይነ ኩሉ ብሕጊ ይድኸይድ ጓል ኣንስተይቲ ስለ ዝኾነ ጥራሕ ኣይኮነ ዝወሃባ that's for sure because እቲ ዓመት ኣብ ወዲ ተባዕታይ የጋጥም I'm sure ኣይተጋዘኹን ኣብዚ ዶክተር ሳምሶን ከዓ ክነግሮ እንድዩ ዓመት ኣብ ጓል ኣንስተይቲ gender based of course ኣብ ጓል ኣንስተይቲ ይበዝሕ እቲ percentage ክንሪኦ ከለና ግን ኣብ ወዲ ደቂ ተባዕትዮ የጋጥሞም እቲ ሕግታትን እቲ መንገድን ወግዕን ግን ጓል ስለ ዝኾነት ኣይኮነች ዘለዋ እቲ ዝበለፀ መሰለ እቲ ዝበለፀ ሓገዛት ክወሃባ of course ጓል ኣንስተይቲ ስለ ዝኾነት ግን it's not እሳ ዘይከውን ተዛሪብካ ክትፈልጥ ክትገር ኣለካ ደይ ዘይተዓምፀት ተዓምፀት ትምህርቲ ኮይና ደያጋጠማ ነገራት እንድሕር ትኸሎ ኮይና ጓል ኣንስተይቲ of course ተሰማዕነት ኣለዋ ክትስምዓ እዝኒ ክወሃባ እዩ ግን ሓንቲ ነገር ከዓ ደይከውን እንድሕር ትዛረቦ ኮንካ ቀስ ብቀስ እናመፀቲ እቲ ሓቂ ክወፅእ እንድዩ ክንጥንቀቅ ክንክእል ኣለና ትንብሎ ነገራት ኣገዳሲ እዩ ሓንቲ ጓል ኣንስተይቲ ዕመፅ ትምህርቲ ኮይና እዝኒ ክህባ ናይ ግድን እዩ ፀገም የጋጥምሉ ትምህርቲ ኮይና ብስድራ እዝኒ ክወሃባ ናይ ግድን እዩ ጓል ጥራሕ ስለ ዝኾነት ኣይኮነን ኣምሹር ኣብዚ ከዓ ኣምሹር ክድግፈኒ ዶ ተሰምሰል ጓል ኣንስተይቲ ጥራሕ ስለ ዝኾነት ኣይኮነትን ክወሃባ ትመሰል ማዕረ እዩ ወዲ ተባዕታይን ንጓልም ኣብዚ ዘለናዮ ዓለም ምበልኩ ኣነ ዶክተር ሳምሶን ከዓ ዝሓገዘኒ ኣምሹር ኢትስ ኖት كملسك يا سيدي حتى خلنا بسلا نازيا لما أنتي زرستي كنت ساعات ديكونا سي 10 ساعات كنزار ولا كبورستي مغنياتو نترس إنه علو كن عمص إلى الحر تنقف بينا غينا مالتي كنا بخاف ناس دكتورة عذبت خزا خراب نربط تم دونجي 500 ساخو لما أنت بزعوا معارنا ديكريستيون تعمس أب ديكريستيون زوردنا نزارة بزلنا ምናልባት ተሰም ዝሓለፍኩም ኣብ ዝመፅእ ድጋም ክትከታተልዎ ትኽእሉ ኢኹም ነዚ መደብ ዶክተር ናባኻ ክምለስ እቲ ማዓርነት ኢልና ሓንቲ ገሊፅካ ነርካ ብዛዕባ ናይ ቁጠባ ተዛሪብካ ነርካ እቲ ዓመፅ እውን ዝተፈላለዩ ዓመፅ ኢልካ ኣብ መጀመርታ ጠቂስካ ነርካ ዝተፈላለዩ ክትብል ከለካ ብዛዕባ ሞራል ብዛዕባ ዓመፃዊ ፀታዊ ክኸውን ይኽእል እዩ ቁርብ እስኪ ተዓዘብቲ ነቶም ድሒሮም ዝመፁ ቁርብ ኣንክሳብልና ሞ ሽዑ ካ ቀፅልና ትኽእሉ ዝሓስብ هو مع ዓመፅ ክንብል ከለና ብሕልፊ ኣብ ፆታ ዝተመርኮሰ ዓመፅ ክንብል ከለና ኣካላዊ ዓመፅ ክኸውን ይኽእል እዩ ኣካላዊ ዓመፅ ክንብል ከለና መብዛሕትኡ ምስ ምህራን ዝተሓሓዘ ነገራት ማለት እዩ
ከም ንፈልጦ ምህራም ሓድሽ ኣይኮነን ኣብ ዓድና ተሪኻ ብሕልፊ ኣብ ገጠራት ኣብ ከተማታት እውን ኣሎ ምህራም ምስኡ ዝተተሓሓዘ ነገራት ኣካላዊ ዓመፅ ንብሎ ኩሉ ግዜ ቁጠባዊ ዓመፅ ንብሎ ከዓ ነቲ ናይ ቁጠባ ምስ ገንዘብ ዝተተሓሓዘ ገንዘብ ዘይምሃብ ገንዘብ ምኽላእ እቲ ዝሓዝካዮ ደሞዝ ናትካ ጥራሕ መስለካ እሞ በዓልቲ ቤትካ እናሰርሐት ኣብ ገዛ ኩሉ እንዳገበረት ንበይንኻ መሓዝ ንበይንኻ ገንዘብ ድሌትካ ምግባር ብዘይናታ ኣፍልጦ ብዘይናታ ተሳታፍነት ዝብል ነገራት እዩ ማለት እዩ ካልእ ስነ ኣእምራዊ ዓመፅ ማለት እዩ ስነ ኣእምራዊ ዓመፅ ከዓ መብዛሕትኡ ምስ ፀርፊ ምድሓል ምቁፅፃር ዝኸደ ማለት እዩ እዚ ዓይነት ነገር ከዓ ናብተን ኣብ ዝኾነ ሰብ ኣብ ደቂ ኣንስትዮ ጥራሕ ኣይኮነን ስነ ኣእምራዊ ሃስያ ይፈጥር እዩ ሕጂ እዚ ከዓኒ ስነ ኣእምራዊ ዓመፅ ንብሎ ኩሉ ግዜ ማለት እዩ እቲ ፀታዊ ዓመፅ ከዓኒ ምዕማፅ ማለት እዩ ሬፕ ማለት እዩ ፀታዊ ምዕማፅ ማለት እዩ ሕጂ ዓመፅ ክንብል ከለና መብዛሕትኡ ግዜ ተወሳኺ እውን ክህሉ ይኽእል እዩ ግን ብዓቢ ደረጃ ተሪእኻዮም ኣብዞም 4 ካታጎሪ 4 ነጥብታት እዮም ዝመፁ ሕጂ ኣብዚ ኣገዳሲ ነጥቢ ኣልዒላ ፀኒሓ ሲሳይ ተራ ደቂ ኣንስትዮ ይኮን እንታይ እዩ ኣብዚ ብዙሕ ግዜ ዓመፅ ክንብል ከለና ሕቶ ደቂ ተባዕትዮ እዩ ዝመፅእ ደቂ ተባዕትዮን ደቂ ኣንስትዮ ይዕመፅዎን እቲ መሰረቱ ብብዝሒ ከምኡ ዝኸውን ስለምንታይ እዩ እንድሕር ኢልና ካብ ባህሊ ዝነቐለ ካብ ቁጠባ ዝነቐለ ካብቲ ማሕበረሰብ ናይ ዓድና ወይ ናይ መብዛሕተን ናይ ዝምዕብላ ዘለዋ ሃገራት ኩላይ ናይ ምዕብላት ሃገራት ዝነቐለ እንድሕር ተበጊስካ ጓል ኣንስተይቲ እያ እታ ታርጌት ናይ ዓመፅ ዝኸውን ኣብ መብዛሕትኡ ማለት እዩ ሕጂ ኣብ ማሕበራዊ ተሪእኻ ከምቲ ዓንቲ ወይ ተዛረብናዮ ዝበዝሐ ዕድል ንደቂ ተባዕትዮ ዝወሃቦም ጓል ኣንስተይቲ ንገለ ነገራት ከዓ ከም ሓደ ክፋል ናይ ሓዳር ወይ ክፋል ናይቲ ናብራ ጌራ እያ ትሪኦ ሰብኣያ እንድሕር ቀጥቂጥዋ ከም እዚ ደኣ ንቡር እንድዩ ኖርማል እንድዩ ኢልካ ተቕበሎ ነገራት ኣሎ ኣብ ገለገለ ኮኒ ከምዘየሎ ኣይብላዕ ኣይስተኳ እዩ ዝገብረን እቶም ሰብኡት ዝበሃሉ ስብርብር የብልዎን እንዳሓዳር ዳ ከምኡ እንዳብልና እንዲና ሓሊፍናዮ እዛ ጓለይ ተፀመምዮ ገለ ኢላ ኣዲኣ ገለ ቀሽሻ ገለ ትሰዳ እንድሕር ካብ ኩቱር ንላዕሊ እንድሕር በዚሑ ከዓኒ ሓሳን ዶ ገለ ዶ ባህል ገዛ ምስ መፀት ሽዑ ማለት እዩ ሓንቲ ቀሚስ ድዩ ሓንቲ ስተሊኒ ዲ ገይሩ ይመልሳ እንደገና ካልኣይ ግዜ ከዓ ሰይሩ ሰዳ ሽዑ ሕጂ ካብዚ ባህላዊ ኩነታት ድመፀ ማለት እዩ ምስኡ ዝተሓሓዘ እዚ ሕጂ ኩሉ ግዜ ብማሕበረሰብን ብሃይማኖታት ዝተመርኮሰ ሃይማኖት ቅተሉ ህረሙ በሉ ማለት ይብል ማለት ኣይኮንኩን ግን ተፃወሩ ኪዳን እዩ ከምኡ እንዳበልካዩ ዝሕለፍ ዝበሃል ተራ ናይ እዚ ኣለዎ ማለት እዩ ምስኡ እውን እቲ ሰብኣይ ርእሲ ሰበይቲ እዩ ዝበሃል ነገራት ኣሎ እቲ ሰብኣይ ርእሲ ሰበይቲ ክብል ከሎ እንታይ ማለት እዩ ኣስፊሕካ ካልእ ንባዕሉ ሓደ መዓልቲ የድልዮ እዩ ግን እዚ እውን ናቱ ዝኾነ ከም ፒክ ኣቢልካ ንዓኣ እንድሕር ኣንፂኻያ ኣነ ቦስ ናይ ዝገዛ እየ ማለት እዩ ኣነስ ዝበልክዎ ትእዘዙ ቆልዓ ሰበይቲ በቃ ኣነ ዝበልክዎ ይእዘዝ ተዘይኮይኑ ካብዚ ገዛ ውፅእ ዓይነት ኣተሓሳስባ ይፈጥር እዩ ኣብ ገለገለ ኩነታት ማለት እዩ እቲ ቁጠባ ተዓንቲ ወይ ዝበልናዮ ማለት እዩ ጓል ኣንስተይቲ ዝኾነ ሰብ ኢንፋክት ብፍላይ ከዓ ጓል ኣንስተይቲ ብቁጠባ ርእሳ ተዘይክኢላ ፅባሕ ከእንታይ ክኸውን እየ ብሕልፊ ቆለውዕ ምስ ገበረት ዝተፈላለየ እንታይ ክኸውን እዞም ቆለውዕ ሒዘን ኣበይ ክኸይድ መን ከኽኣልዮም እቲ ሰብኣይሲ ከኣልዮም እንድዩ ኣይኣልዮምን እውን ኣጠራጣሪ ኩነታት ትወጥቀሉ ማለት እዩ እንድሕር ገዲፍዋ ኣብ መብዛሕትኡ ወይ ኣብ ገለገለ ድሓን ክንብል ንኽእል ኢና ሰብኣይ ካልእ ከይዲ ይምርዖ ናቱ ሓዳር ገብር ሕጂ ናብቶም ቆለውዑ መፅእ ኸውን ይርኢ ኸውን መብዛሕትኦም ገብሩ ኾኑ ግን እቲ ተኽእሎታት እናፀበበ ይመፅእ ማለት እዩ ሕጂ ነዚ ከዓ ዝበዝሓ ደቂ ኣንስትዮ ዋጋ ይኸፍላሉ እየን ወሊደን ድ ኣበይ ክኸይድ ቀለውዐይ እሶም ከድሓር ፅቡቅ እባ ክዓብዩ ወላን እንዳተቐጥቀጥኩ ኣነ እንዳተፀቐጥኩ ዝብል ኣተሓሳስባ ይመፅእ ማለት እዩ ሕጂ እዚ ኩሉ ድምር ኣቢልና ክንሪኦ ከለና ንጓል ኣንስተይቲ ዝበዝሐ ግዜ ተዓማፂት ይገብራ ዓመፅቲ ሓደ ክልተ ደቂ ኣንስትዮ የለዋን ማለት ኣይኮነን ሕጂ ግን ኣብቲ ብብዝሒ ክንሪኦ ከለና ይመፅእ እተን ሓደ ክልተ ዓመፅቲ ደቂ ኣንስትዮ እንድሕር ኢልና እዚአን ኦፍኮርስ ኣለዋ እዚአን ብሕልፊ ገሊአን ናይ ቃላት ዓመፅ ዝገብራ ኣለዋ እዚ ስነ ኣእምራዊ ንብሎ ፀርፊ ገለ ምናልባሽ እውን ንገለገለ ደቂ ተባዕትዮ እውን ኣብ ዘየድሊ ነገራት ዘእትዋ ኣይሰኣና ንኾና እቲ ካልእ እንድሕር ርኢኻ ከዓኒ እቲ ኣፍልጦ ወሳኒ እዩ እቲ ኣዌርነስ ዝበሃል ኣብ ዓመፅ ኣፍልጦ ወሳኒ ንክልተ ነገር እዩ
حدا عمص وردك الله دا أي وردك أو نايت فلتنيخا معلت دكات ملكات كي تخليخا أما جرشان أبي وقت كحدا جاه متصخلي بخال أي كأني أنا لومي معرنت الرجاجيس أب عاد إنجليزي نديرلو أب فرنسا نديرلو أب سويدن نديرلو خمسة ساعات دخوني كلب كحدري ساعات 4 خمسة انتي كفيوه معر عاد إنجليزي دبهلا تحسس باهم كمتص خالي إذا كانت معرنت مالت أيقونن عند حرا أمنيتنا أب كونتكست أمنيتنا معرنت مالت فالو الكود مالت أيقونن حدا سب أيكم مش العلاونة هاللون نقول لنا ناي جزا أبويو بوسي نقول لنا حبرة سب يبون إحنا زي حبنايو بوقت سلالو كم وصل زخنا جن أبدليتو أبنايت حديرو متص مالت أيقونن أنت سميت يا تميل أخطو أبنايت حديرو معلتا مشت عند حدا رمتيو أيسو أبو جزاندي ده حركم دليتي لا تطير لان متشم بقرنا تتقبلوا السبعي ون كمو الناس حقا قبلا مالت أيقونن in fact جاء أبدك أنا سياق متص كلها بزح توسخ صعبينات كله سلازخل كم زد بلنا تتقع تخونا خلاين كم زد بلنا زخونا نجار مسكات بزح نجار كقات ما نخال مغنياتو أبتي نعمس درجة نحن مسيخة السنت زبزح عمس زوردني أبجزات رح يكون نقول لا أبتك أي مالت تجي التناتنا تحساسبا لنفسا مثل خالد زيد اللي ناي معرنت التحساسبا نخيفة ترانون أقداشي كوصا خلا كاب عمت مهنياتو نافت عمت كمل سنين مهنياتو أبتي عمت كوصا نخلنا خطرتي دكتوري عمت كيل كان نرجع مهنياتو قال السبب عمت انت يردو بتتصطوا عمت قالت سيتي وي تحت علم نحركينا وي دنقل نحركينا وي كاب حاجة قوانا سب يدردو يتي قد عمت كاب على حذرك خوردك يوصل عمت قالت تكون سنتي بحال إن شاء الله ناتك بافلوتا بون غاخوكس قال سيتي نحرر انت زي لاسي صباح نقول سب أيان نحد اللي توفي تنفتين عليها كم عمت كحسب خدو كم يتي عمت حجي من الباش إذا أول مثل سيسايد بوطنات بالعلاج أنا حنا بقى نقمتها وزع جزء دك تبعتي يوم ولا فيبر زجبر اللي ما بحقي قال إلك هم حنتنا بمسيكات أنا حكا قداسيت بوينتها وزع جزء أبيت فرج زخدو ويونز الصرو عرقات زبطحهم طريقة دك تبعتي يوم بزحتم زجبروا خون كلهم حدا خلت خانة وانجيلهم مو زي جبروا خون كلهم زي ناب عمز راح يكون ناب كله جيجاتات أبسم مقطعون كي جبروا دك تبعتي ولا دك أنسيو كسروا مو زبنات كفردور إن لنا حدش نجار يكون المالتي جن انتايو قال نسيت تعمي تغفل كلا كل جزء كتسمع يجبراي كتسمع زجبرا انتايو كل جزء تتقعد سلازخونتي تتقعد سلازخونت كتسمع سلازجبرا جن بزي زخونة إيفيدنس حدا بيت فردس ميلون عاي سمعي مثلا وي نحدا سب موالو يفرضوا مالتها مثلا مهنياتو محلفة أم معراب عالمينا نقول لنا استعفاف زخون بعمز كتفرد كلخا ننوح خات السر قليل نجار يكونت مسار راح يكونس بزح كال نجارات من كوردك أخلي اجي ازي كم حدا نتبي اندحر عقميتنا حتى هاد جمله جناب أخي أتو أنت إذا كان يرى خلينا أنت وإذا جناي تحت عدمي خايل كان هو الجزء كم نت من دحر عميتنا تي definition ويت مردي أثاني عمز زبحر كاب هاجرات ما هاجرات يفعل عليه مخنيات عمز حدا بحق زأسر بحق زقطع نجاراتي هاجرات كأننا ناتن ناي definition عمز وي مردات أنا عمز عيناي بحق زقطع عيناي خاشل الزبل عيناي يون ولا عميز كأخذها ولا تحت عد ما خمسة ولا خلها قال عشرة عشرة حمش تكون تخليها مو تمر عوائل كات حتى تلو هاجرات ونا اللوا تتمر عخايا فاميلين دحرت سمامعك زي تقطع له مجدي الله أبزحات هاجرات مالت حدا كابزي ناي تعمس دك أنستيو موجود أشجار غير وزلو أب هاجرات دلو صفحات ناي حقي ويفلليات ناي حقي فلليات ناي بالي فلليات ناي حمانوت فلليات ناي رديتي مالت الجزيم اجي حانت قال أنا السيتجن بعال بيت أخت عمس خلو اندحر يلكاني أوين عن مس مالت انتهي ترديت كان عمس يمكن أوين ترديت كاسني عمس انتهيو بزحات دك أنستيو ناتن زخونا ناي تفعل لي حينت حمامات الزلون وموخاني أب كونتات التناي تطور ركب كجبرالو زي كلا درجة زبطحان فلتينا قال أصابت جن بعمت يرخبون مو تزلون رخصتات مريسي يجدد أبزي يدل الحمام يبتصح الكاس كاب تفعل عليه نجارات سمحو نجاريز
ሕጂ ነዛ ጓል እዚኣ በዓል ቤታ ይኹን እሞ ንስኻ በዓል ቤታኹን እሞ ኣነስ ኣብ ሕማቕ ደረጃ ኣለኹ ፅቡቕ የለኹም ኩነታተይ ስለዚ እዚ ወርሒ እዚስ እንተንዕርፍ ተትብለካ እሞ ኣገዲድካ ተትዕምፃ ቤት ፍርዲ ተትወስደካስ ገበነኛ ተትኸውን ምገረሞ ደርሰ ሕጂ እቲ ደረጃታት እዩ ዝፈላለ ኣብ ገሊኡ ምናልባሽ ኣነ ሰልኪኑ ከሎ ምሳይ ሓዲሩ ክትብለካ ድያ ወይስ ኣገዲዱ ደፊርኒ ሕጂ እቲ ዓመፅ ዝበሃል ኣገዲድካ እያ ማለት እዩ ሕጂ እታ ኮንሰንት ንብላ ኣብዚኣ ትመፅእ እታ ኮንሰንት እንታይ እያ እታ ስምምዕ ትርዲእትና እንታይ እዩ ንሓንቲ ጓል ኣንስተይቲ ምስ ተመርዓኻያ ኦረዲ በዓልቲ ቤትካ ክትከውን ተሰማሚዓ ስለ ዘላ ድሕሪ እንታይ ኮንሰንት ኣድሊካ ድብላ ተሓሳስባ እዩ ዝመፅእ ኩሉ ግዜ ኣብ ሰባት ማለት እዩ ግን ስለምንታይ እያ ክትኣብየካ ዘለካ ክትርድኦ ክትክእል ኣለ ስለምንታይ ሳኻ ድቅስ ኣይደለየ ዘሎ በዓልቲ ቤትካ ከላ ዓሚማ ድያ ደላ ውሽጣዊ ሕማም ኣለዋ ድዩ ትዛረበሉ ዘይደለየት ሽግር ኣለዋ ድዩ ምናልባሽ እውን እኮ ሓደ ሰብ ኣብ ደገ ዓሚፅዋ ክኸውን ይኽእል እሞ ሜይቢ ኣነስ ተለካፊት ናይ ቫይረስ ከይከውን ናይ ኤች ኣይቪ ከይከውን ከይልክሞ እውን ኢላትካ እኳ ትኸውን እያ ባዕልካ ሽዑ ተሓዊ ተኣቱ ማለት እዩ ሕጂ ካብ ደረጃ ናብ ደረጃ ክፈላለ ይኸውን እዩ ግን ኣገዲድካ ትገብሮ ነገር በዓልቲ ቤትካ ድያ ኣይኮነትን ድያ ጓል 15 ድያ ጓል 55 ወላ ጓል 35 ብናተይ ርዲኢት ኩሉ ዓመት ንብረት ሃበለይ ነቲ ተገዲስካ ምሻሎ ኣነ ክንደይ ግዜ ንከሽካዓካ ፈቲኑ ተገዲስካ ስሕስሕ ሰባቢልካ ምምላስካ ብጣዕሚ ዝገነካ በዚ ኣጋጣሚ ልቢ ሃብለይ ኣብ ኮመንመንት ፀሓፉ ለይ ክብረት ሃበለይ ዶክተር ሳምሶን ናባኻ ክምለስ ሲሳሓብተይ ብናትክ ስኺ ጓል ትንሰይቲ መጠን ማለት ኣብቲ ገዛ ዘለይ ጥራይ ዲኩም ክትሰርሒ ዘለኺ ኣብ ደገ ሰሪሕኪ ብዙሓት ደቂ ተባዕትዮ እውን ሓጊዝኪ ኢኺ ከም ንዓን ዝመፅሓና ሓበሬታ ማለት እዩ ናይ ምስጋና በዚ ኣጋጣሚ ብዙሓት ሰባት ኣለዉ ዘድንቑኺ በዚ ኣጋጣሚ የቐኒየና ክብለክ ይደሊ እስኺ ጓል እንታይ ርኢት ለኪ ኣብዚ ክብሎ ፅናሕ ዶክተር ምናልባት ተወሳኺ ንሕረዳክ ኣነ ናተይ ርድኢት ዝበዝሕ ዝናህና ሕብረተሰብ ነቲ ዓመፅ ብዙሕ ርድኢት የብሉን ንበል ኣብ ሓዳር ስለ ዘለካ ሰብኣይካ ስለ ዝኾነ ደን ይኸውን ከምዚ ደክሰምቶም ክብሎ ዝፀንሐ እቲ ርድኢት ሰብኣይካ ሰበይትካ እሱ ድበሎ ወይ ሳ ድበሎ ክኸውን እዩ እቲ ኮንሰንት ዝበሃል እቲ ሕራይ ትብለሉን ኖ ትብለሉን ምፍልላል ኣነ ደለኒ ርድኢት እቲ ሕብረተሰብና እቲ ዓመፅ ሕጂ ሓንቲ ጓል ኣንስተይቲ ኤግዛምፕል ክንበካ ማለት እዩ መፅያሃኒ እንድሕር ኣብ ገዛ ንፀም ኣለና ሰልዲ የለን ኤሌክትሪክ ክቋረፅ ኣሎ ቆልዑ ከም ዘላዮም ክዳን ክደኑ እዮም ዘለው እንድሕር ትብለኒ ኮይና ደን ኣነ ንሕቶ ክፈጥረለ እዩ ሰብኣይ ክሰርሕ ድዩ ትደድልየኩም መጀመርያ ፕራክቲካሊ ክሓስብ ትደድልየኩም ትግብእኩም ካብ መንግስቲ ትቕበሎ ይኣትወልኩም ኣሎ ድዩ ኢሳይታት ዝበሃል ዘረባ ክመፅ እዩ ተወሱታት ኩሉ ምስ ረኣኻዮ ኩሉ ዘድልዮም ትግብኦም ይኣትው ኣሎ እታ ጓል ኣንስተይቲ ግን መን እቲ ገንዘብ ዝቕበሎ ዘሎ ኣበይ ይድኣቱ ዘሎ ሓንቲ ጓል ኣንስተይቲ ኣስቤዛ መን ዝገብሮ ኢለያ እንድሕር ሰብኣይ ዝገብሮ ተኮይኑ ናይ ውሻጠይ ኣነ እየ ዝፈልጦ ጓል ኣንስተይቲ እቲ ኣነ ምሰርሓ ተኮይነት ኣብ ምግቢ ካደስትቲ እንታይ የድልየኒሲ ነቲ ወዲ ተባዕታይ ቁርተይ ክከብዶ ክእል መበልኩ ሕጂ ኣብዚ ትሕቶ ትመፅእ እቲ ሕብረተሰብና እቲ ርድኢት ኣብቲ ናይ ዓመፅ ኣብ ገዛ ዘሎ ኣብ ሓዳር ስለ ዘላ ማለት መቕረብካ ሰብኣይካ ስለኮነስ ይዕመፀኒ ኢልካ ክትኣምን ቁርብተይ ይከብድ ሰብኣይ እንዲ ሓዳር እንዲ ኣቦ ደቂ እንዲ ሕማቅ ይገብረኒ ኢልካ ትፈትዎ ሰብ ካብ ኮነ ሕማቅ ይገብረኒ ኢልካ ክትሓስብ ኣይትኽእልኒ ከይተፈለጠካ ከዓ ኣብ ዓመፅ ትነብር እዚታት ንምስባር እዩ ትናህና ስራሕ ነታ ጓል ኣንስተይቲ ባዕላ እወ ይዕመፅ ኣለኹ እወ ፀገም የጋጥመኒ ኢላ ክትዛረብ እሞ ካብኣ ክመፅእ ኣነ ትዕመፅ ኣለኹ ክብላ ይከብደኒ እስታ ግን እዚ ጎለክሎ እዚ ኢለያ ባዕላ ካብኣ ተመፅዩ ደን ሞር ሓገዝ ክትረክብ እቲ ርድኢት እንዳፈለጠቶ ክትከይድ እሞ ክትከላኸል ንዓኣ ደቃ ደን ይሕግዛ እምበር ብድል ኢለ ትዕመፅ ኣለኹ ተይለያ ገንዘብ ሰብኣይ ክወስድ ዘሎ እሞ ጋምብሊንግ ይፃወተሉ ኣሎ እሞ ኣብ ገዛ የዕብሎ ዘሎ ተይለያቲ ኔጋቲቭ ክኸውን ይኽእል እዩ ግን እቲ ኣዌርነስ እቲ ንዓኣ ክትርድኦ እንታይ ትዕመፅ ኣላ ፎር ኤግዛምፕል የታትታት ክብሎ ክእል ማለት እዩ ከመይ ኤግዛምፕል ዝህበካ ዘለኹ ኣማን ኣነ ትናህና ስራሕ መዓልታዊ ብከመይ ገርናታ ጓል ኣንስተይቲ
تدلّك وساسي أجمع له كم نري خرجة بعلا أول كتكون مو زين كتنقص سنة حقا زين protection كتركب قد تكون مالتي بعد حالتناتكم ስራሕ ብፍላይ ከናትኪ ቦታ ተነቃፊ ኮይኑ ስማዓኒ ምክንያቱ ኣብ ከዋ ዓይነት ስራሕ ተሰርሕ ዘለኹ ሓደ ሰብሲ ከም ዝእመት ዘለኹማ ግዜ ኣሎ ብፍላይ ደቂ ኣንስትዮና ማለት እዩ هو ሕጂ ከምኡ የጋጥመኩም ዶ ምናልባት ከም ሰሙያ መጠን ከምኡ እንድሕር ኣጋጢሙ ከመይ ጌርና ክንሕግዞም ንኽእል እቲ كم تعمد كم دلّا تقول تفلتنا مالتي ማለት እታ ጓል ሰበይቲ ከምቲ ዶክተር ሳምሶም ዝበሎ ዓንተወይ ገሊፅዎ ነይሩ ባህሊ ኣሎ እቲ ሕብረተሰብ ኣሎ ተፃዋሪ ኣዴታትና ከምኡ እየን ሓሊፎን ገለገለ ዝብል ኣሎ ንፅቡቅ ክኸውን ይኽእል እዩ ግን ሓደ ሰብ ስጋብ ደቐት ላይ ፅበይን ይኽእል እቲ ኩሉ እኮ ዓመፅ ዘዛርበና ዘሎ ሰዓት እዚ ምክንያቱ ኣብ ኤሮጳስ ንሪኦ ኣለና ኣብ ዓዲ እንግሊዝ ኣብ ካልእ ድዩ ፍታሕ ምስ ሰኣኑ እቶም ደቂ ተባዕትዮ ኣብ ምቕታል ዝበፅሑ ግዜ ኣሎ ሕጂ ስጋብ ብዝሕል ስጋብ ኣብ ካብ ሸጣን ስጋብ ናብ ልቡ ስጋብ ዝምለስ እንታይ ክግብር ኣለዋ እታ ጓል ኣንስተይቲ ከምኡ ንኸይጋጥማ ንስኹም ከም ሰሙያ መጠንሲ ዝኾነ ዓይነት እንታይ ምኽሪ ክትቦም ትኽእሉ ንክልቲኹም እየ ዝሕቶ ተማቐልዋ ኣብ ዓዲ እንግሊዝ ተዛሪብና ማለት እዩ ሓንቲ ጓል ኣንስተይቲ ኣነ እንድሕር ስፔሻሊ ፊዚካል ዝኾነ ኣቢዩዝ እንድሕር ኣሎ ገዛ እቲ ኣቢዩዝ እታ ፈቃደኛ ኮይና እንድሕር ጠጠው ክብል ትደሊ እንተኮይና ዘን ናይ ሓገዝን ፕሮቴክሽን ትረኽበሉ መካኒዝም ኣለዎ ካብኡ ተላዒልና ነታ ሰብ ብሴፍ ዝኾነ መንገዲ ሓገዝ ረኺባ ውመንስ ኤድ ድዩ ዝተፈላለየ መንገድታት ኣሎ ስፔሻሊዮም በዚ መንገዲ ነታ ጓል ኣንስተይቲ ሓገዝ ክትረክብን ካብቲ ዘላቶ ቢካዝ ዴንጀር ካብ ኮነ ረክብ ሓገዛት ንገብረሉ መንገዲ ኣሎ እዚ እኳ ደኣ ማለት እስታ ሕራ ኢላ ትቀበሎ እምበር ዝበዝሐ ሰብ እንታይ ከይብለኒ ሕብረተሰብ እንታይ ከይብለኒ ዝበሃል ብዙሕ ታቡታት ስለ ዘሎ ብኡ መንገዲ ጠጠው ትብል ትኸውን እያ እምበሪ እቲ መንገዲ እንድሕር እስታ ሕራይ ትብል ተኮይና the same day ነቲ ምምሕዳር ነጌርካ ሴፍ ዝኾነ ቦታ ረኺብካ ሙቭ ንክትገብር ዝግበረሉ መንገዲ ኣሎ እዚ ንሕና ስራሒት ክንገብሮ ንኽእል ማለት እዩ ነታ ሰብ ከዓ ድበዝሐ ከምቲ ንሪኦ እቲ ሰብ ትናቱ ናይ ኢሚግሬሽን ስቴተስ ታታት ስለ ደትብኦ ንክወፅእ ቀልጢፉ ቁርብተይ ተኣትምለካ እዩ ግን ከዓ ኣለዎ መንገዲ ነታ ጓል ኣንስተይቲ ክንገብር ንኽእል ኢና ሓገዝ ኣለኪ በይነተይ ኮንክን ንገብሮ ነገራት ኣሎ ሞ ርፊዩት ኣሎ ከድካ ትዕቆበሉ እንድሕር እቲ ምምሕዳር ኣነ ሴፍ ኣይኮንኩን ሓንቲ እንዲያውም ኣብ ሆምለስነስ ተመፂኻሲ ካብ ማንቸስተር ብሪል ካብ ለንደን ከይታ ኣነ ማንቸስተር ሴፍ ኣይኮንኩን ሞ ክነብር ኣይክእልነተኢለ ኣብ ዘቤት ዓመት ዝኾነ መንገዲ እንተኮነ ካብ ማንቸስተር ተላዒለኒ ከይደ ለንደን ክትቅበለኒ ግዴታ ኣለዋ ኤቪደንስ ማያድልየካን እንዲያው እንድሕር እሳት ኣብ ጓል ኣንስተይቲ ኣነ ሴፍ ኣይኮንኩን ትብል ተኮይናሲ ክትከይድ ትኽእል ሜካኒዝም ኣሎ መንገዲ ኣሎ ግን ኦፍኮርስ ካብ ጓል ኣንስተይቲ እቲ ትብዓት ከድልያ እዩ ፍርሒ ኣሎ ቆልዑ ሒዝካ ካልእ ቦታ ምኻድ ብዙሕ ነገራት ኣሎ ኣብ ርእሳ ዝሓልፍ እሞ ከመይ ክገብሮ እየ ናይ ገንዘብ ክፅገም ክእል እየ ሰብኣይ ብዙሕ ነገር ዝገብሮ ነበር ሕጂ በይና ክትከውን ምስ ደቃዱ በይና ብዙሕ ነገራት ስለ ዘሎ ክከብዳ ይኽእል እዩ ግን ከዓ በይና ከምዘይትኮነት ሓገዝ ክትረክብ ከም ትኽእል እዚታታ ስለ ዘሎ ማለት እቲ መንገዲ ክገብሩላ እናትና ማሕበር ጥራሕ ከይኮነ ዝተፈላለየ ማሕበራት ኣለዉ ዶሜስቲክ ሄልፕላይን ዶሜስቲክ ቫይለንስ ውመንስ ኤድ ዝተፈላለየ መንገድታት ኣሎ ሓገዝ ክትረክበሉ ትኽእል ንበልኩም ክብረት ሓበለይ ክትውስኽ ንሕደለ ክወስኽ ቅድና ዶክተር ምሕዳኸይ ሲሳይሃብተ ሓንቲ ክውስኽ ዝበዝሐ እቲ ሕብረተሰብና ድፈርሓሉ እቲ ኣብ መፃፅኡ ናይ ወረቐት እዩ ዝበላሓ ደቂ ኣንስትዮ እቲ ናተን ስቴተስ እቲ መንበርየን ናይ ዓዲ እንግሊዝ ከይበላሸወን ቢካዝ ኣብቲ ዓመት ሓደ ናይ ቨርባል ኣቢዩዝ ትብልዎ ከም በዓል ክመሰኪ እየ ካብቲ ድመፃሕዮ እዚታታ ዝበሃል ዘረባ ኣሎ ኣነ እንደምስኤኪ ክመልሰክ ክኽእል እየ እታ ሰባይ ትፈልጥ ናይ ሓዳሽ መፅያ ዘላ ዘን ኦብቪስሊ ፍርሒ ክኣትዋ ክእል ነቲ ትብዓት ረኺባ ከዓ ክትፍለይ ካብቲ ሰብ ካተራረፋ ክእል እዩ ግን ከዓ ክብሎ ዝደሊ ቡድን ነቲ ናይ ብሆም ኦፊስ ሲስተም ተኮይኑ ሓንቲ ጓል ኣንስተይቲ ዓመት ከጋጥማ ይኽእሉ ብምባል ናይ ባዕላቶም ፍሉይ መንገዲ ኣለዎ ግን ነናቱ ስቴተስ ነቲ ሰብ ስለዝፈልዮ እዚ ሓደ ክልተ ኢለ ክዘርሖ ይክእልኒ ግን እታ ሰብ
ኢሚግሬሽን ኣድቫይስ ክትረክብ ትኽእል እያ ዓመፅ ስለዘወሳኣት ዝተፈለየት ትረክበሉ መንገዲ ኣለዎ እሞ በቲ ነቲ ወረቐትን ክብላ ኣብ ዓመፅ ዘለዎ ሓዳር ክነብራ የብለንን ባህሊት እያ። ክብረት ሃበለይ ሲሳይ ሓብተይ ምክንያቱ እንታይ ኣገዳሲ ነገር እንታይ እዩ ንሕና ስኬትካ ምሕሳብ ይገለልከ ምኹሩ ዶ ክሪት ሕብረተሰብ ትኽእል ዕላማ እንታይ እዩ ኣብቲ ሰይቲ ንኸይተና ሓብተይ ሓፍትኻ ሓፍቲ ኣዴኻ ጓልካ ሰበይትኻ ፅባሕ ንጎ ከምዚ ዝበልና ዓንቶ ዶክተር ዝብለ ነበረ መራሒት ሃገር ክትከውን ትኽእል እያ ተስፋና ምናልባት ሓንቲ ንፍዕቲ ትመፀና ትኸውን ነዚአን ከነፍሪ እንድሕር ኮይና ንፁሓት ከነፍሪ ኣለና ምክንያቱ ሓንጎለን ነፃ ዝኾነ ፀቕጢ ዘይብለን ፅባሕ ንግሆ ካብ ወዲ ዘይፈርሓ ንክኾና ክኽእል ኣለዎ ነዚ ንድሕር ክፈርያ ኮይኖም ከዓ ሓገዝ ክድልየን ኣለዎ ምክንያቱ እንታይ እዩ ወዲ ዓማፀ ከሎ ወዲ ዝሕግዞም ክመስል ይኽእል እዩ ግን ኩላትና ሓደ ይኮናን ኣብዚ ከዓ ዶክተር ባዕሉ ከም ሓደ ወዲ ተባዕታይ ኮይኑ ነቲ ዝግበር ዘሎስ ይገብር ኣሎ ከም ምክሪ ድዩ ወላ ኩሉ ነገራት ሓገዝ ብኣካል ይገብር ኣሎ ዶክተር ናባኻ ሓሊፋ ወኣማን እታ መጀመርያ ከምዛ ሲሳይ ዝበለታ ካብ ዓመፅ ክትወፅእ ቀሊል ኣይኮነን ምክንያቱ ዓማፅ ሰብቲ ሚሉ ይገድፈካን እዩ ብዙሕ ናይ መቆፃፀሪ መገዲ እዩ ዘለዎ ቁጠባ ድዩ ክቆፃፀረካ ብስነ ኣእምሮ ድዩ ክቆፃፀረካ ብምፍርራሕ ድዩ ክቆፃፀረካ ብዙሕ ነገራት ኣሎ ባዕለንተን ደቂ ኣንስትዮ ከም ሲሳይ ዝበለቶ ገሊአን ናይ ወረቐት ሕቶ ይመፀን ገሊአን ናይ ቀለውዕ ሕቶ ይመፀን ገሊአን ናይ ማሕበረሰብ ሕቶ ይመፀን ተፈልያ ክብሉን እየን ሎሚ ኣብ ብሕልፍት ደገ እንድሕር ኮይኑ ሎሚ ብደገ ከይዳ ፀጊባ ክበሃል እየ ከመይዳ ነይራ ክሳብ ሕጂ ትፃወር ነይራ ዝበሃል ሕቶታት ክመፅ እዩ ብመሰረቱ እውን ዓስራ ሓቢልካ እንድሕር ሪኢኻዮ ከም ሲሳይ ዝበለቶ ምፍልላይ ፅቡቕ ማለት ኣይኮነን ቀለውዕ ምስ ኣቦኦምን ኣዲኦምን ክዓብዩ ፀጋ እዩ ግን እቲ ድመፅእ ዘሎ ዓመፅ ክትፈትሖ ተዘይክእልካ ዜሮ ዜሮ ዝኸፍአ ሳዕቤን ክህልዎ ክእል ኣብዚ ደገ ንሰማዕ ኣለና ብዙሓት ደቂ ኣንስትዮ ኣሕዋትና ተቐቲለን እየን ሕጂ እንታይ ዓይነት ደረጃ ኣለካ እንታይ ዓይነት ዓመፅ ትፃወር ኣለካ እሱ ወሳኒ እዩ ትፃወሮ ኣለካ ማለት ኣይኮነን ግን ክትፈትሖ ትኽእል ኢኻ ናብ ዝብል ሓሳብ እቲ መጀመርያ ብዙሕ ግዜ ኣብ ዓመፅ ዘለዎ ሕብረተሰብ ተሪኢኻዮ ወላ ንኣሕዋቶም ኣይነግሩን እዮም ወላ ናይ ቀረባ ቤተሰቦም ኣቦኦም ኣዲኦም ኣሕዋቶም ገለ ኣይነግሩን እዮም እተን ደቂ ኣንስትዮ ብዙሕ ግዜ ካብ ገዛ ይወፃን እየን ምክንያቱ ትወረኽ እናፈስ ኣይደልዮም ሓደ ዝቆፃፀርዎ ዓይነት ነገር ክፈጥሮ እዮም ዝደልዩ ሕጂ እቲ ዘሎ ኩነታት ክፍታሕ ይኽእል እንድሕር ኮይኑ ኣብ ሓቡኻ ድዩ ሓፍትኻ ድዩ ቀረባ ድዩ ጌርካ ከምቲ ባህልና ክትፈትሖ እቲ ዝሓሸ እዩ ክንኡ ዝኸይድ እንድሕር ኮይኑ ግን ዓመፅ ቀሊል ኣይኮነን ናብ ሞት የብፅሕ እዩ ኣብ ስንክልና የብፅሕ እዩ ኣብ ስነ ኣእምሮ ምጉዳል የብፅሕ እዩ ቀለውዕ ይሃሲ እዩ ካብ ዝኸፍአ ነገራት ማለት ሕጂ እዚ ኩሉ ክኸውን ከሎ ግን ወላ ሓንቲ ሰብ መዓልቲ መዓልቲ እግራ እንዳተሰበረት ገለ እንዳገበረት እንዳረኣኻያ እቲ ውሳነ ናትካ ክኸውን ኣይክእልን እዩ ምክንያቱ እዛ ሰብ እዚኣ ርእሳ ዝኸኣለት እያ እንታይ ከም ትገብር ዘላ ትፈልጥ ኢልካ ኢኻ ትሓስብ እቲ ውሳነ ከምዛ ሲሳይ ዝበለታ ናይቲ ሰብ እዩ ንስኻ ክትገብር ትኽእል እንታይ እዩ እቲ ዘሎ ኣገልግሎታት ምሕባር እቲ ዘሎ ኣማራፅታት ምሕባር እቲ ክመፅእ ዝኽእል ሳዕቤናት ምሕባር እንተዘይኮይኑ ንሓደ ሰብ ኖ እዚ ደኣ ክጥፋእክኒ ፅባሕ ክቐትለክኒ ቀልጠፍ ኢልክ ዳ እሊ ይበልሉ ትብሎ እንድሕር ኣለካ ንሰብ ጌጋ ዝኾነ መልእኽቲ ኢኻ ተመሓላልፍ ዘለካ ንስኻ ክትገብሮ ትኽእል እቲ ዘሎ ኣገልግሎታት ክመፅእ ዝኽእል ሳዕቤናት እቲ ዘሎ ኩነታት ክፍታሕ ይኽእል እዩ ኣይክእልን ድዩ ሓሳባት ክትህብ ኢኻ ትኽእል እምበር እቲ ውሳነን መጨረሽታ ናይቲ ሰብ በዓል እዩ ሕጂ እቲ ኣማራፅታት ኣሎ እቲ ኣገልግሎታት ኣሎ ከምዞም ክጠቕሶም ፀልዐት ሲሳይ እሱ ስለ ዘሎ ግን ንዓና ኣውፃእ ትብሉ መገዲ የለውስ ገለ ሰብ ግን እንታይ ይብል ኣነሲ ክነግርዮም ይብልክ እንድሕር ነጊርክዮም ፅባሕ ንግሆ ቆልዑትካ ከምጥሉ እዮም ገለ ዝብል ኣሎ እዚ ከመይ ትሪእዎ ሕጂ እቲ ኣማራፅታት ሲሳይ ሕጂ ዝብለና ኣሎ ሕጂ እቲ ኣማራፅታት ኣነ ንኣብነት ከም ሰብ ኣብ ከምዚ ክዛረብ እንድሕር ኮይነ ምስ ሓንቲ ሓፍተይ ድያ ሓደ ሓወይ ድዩ እንታይ ኣማራፅታት ኣለዎም ጥራሕ ክነግሮም ዝኽእል እንታይ ኣማራፅታት ኣለዎም እንድሕር ተፈልያ ንኣብነት ምፍላይ እንድሕር ትመርፅ ኮይና ተፈልያ እንታይ ኣማራፅታት ኣለዋ ንደቃ እንታይ ሰርቪስታት ኣለዋ ደቃ ክወስድላ ክእሉ እዮም ክወስድላ ኣይክእሉን ድዮም ናብራ ክከብዳ ድዩ ኣይከብዳን በቲ ኣነ ክፈልጦ ዝኽእል ነገራት እየ ዝነግራ እንታይ ክከብዳ ክእል እንታይ ክትገብር ትኽእል ሽዑ ክተወዳድር ክትክእል ኣለዎ ዘለቶ ኩነታት ዝመፃ ሳዕቤናት ነዚ ኩሉ ክትሪኦ ክትክእል እሞ ክትውስን ክትክእል ኣሎ ግን
ሓደ ቲኔጀር ቆልዓ ሒዛ እንድሕር ኣላ ጓል 13 ጓል 14 ኣቦኦም ድፈትው እንድሕር ኮይኖም ኣቦኦም ኳ ፅቡቅ ገይሩ ዝኣልዮም እሞ ፅቡቅ ገይሩ ዝንከባኸቦም እንድሕር ኮይኑ እቲ ዘላቱ ኩነታት ክትፈትሖ ትኽእል እንድሕር ኮይና ኣነ ዝኽነብር ኣይክእልኒ ናይ በይነየ ናፅነተየ ክእውጅ ዝደሊ ምክንያቱ ናይ መንግስቲ ዩኒቨርሳል ክሬዲት ኣለኒ ስለዚ እንታይ ኣለኒ ኣብ ምባል ደረጃ እንድሕር በፂሓ ፅባሕቶም ቆልዑ ሳዕቤና ትመፅኦም ምዃኑ ክነግራ ክኽእል ኣለኒ ከም ኣማራፂ ማለት እዩ ነዚ ኩሉ ፈሊጣ ክትውስን ክትክእል ኣለዋ ሕጂ እዚ ኩሉ ኣነ ገብሮ ማለት ኣይኮነን እቲ ሰብ በብናቱ ፕሮፌሽን ነዚ ይገብር ነቲ ናይ ቀለውዕ ዘበለ ነገር ናብቲ ናብ ቀለውዕ ኣፀቢቑ ኣፍልጦ ዘለዎ ናብቲ ክወስድዎም ይኽእሉ ድዮም ክወስድዎም ኣይክእሉን ኣፀቢቑ ኣፍልጦ ዘለዎ ናብኦም ከዓ ትሰዳ ተወሳኺ ሓበሬታ ትወስድ ሕጂ እቲ ኣማራፂታት ኩሉ ክትቦም ክትክእል ኣለካ ትፅቡቁን ትሕማቕን እንተዘይኮይኑ ኔበልዮ ኢልካ ሕጂ ኣውፂእካያ ፅባሕ ከመይ ጌራ ምስ ኣቦኣ ተኸናኺና ዘዕብየታ ቆልዓ ፋሉል እንድሕር ኮይና ካብ ኣቦኣ ምስ ወፀት ካልእ ሓደጋ ክትስዕብ ትኽእል እያ ሕጂ ጥንቃቐ ዝሓትት መስል دكتور أبزياء كمان سكر معناته كيف يبغى أنت نمارس كم تني بحر نادي كنت كم تني بحر ناسي قرب سكن قال يا وصل بلا من البات البحرنا كم يجينا تحت واجي إن فاكت نحن كابزوم ناشتي جنريشن ناخذ بالتغير لكن كابت قرب نفلت السنة تبهلنا ناتو زخنة أبدك أنا سينا لايك قبرز فتن نجرني እጅት ናቱ ዝኾነ ምእላይ ክፍትን ዝገብሮ ምናልባሽ ኣብትና ጥንታዊ ሕግታት እንድሕር ካብቲ ቀደምሲ ኣሽም ጓል ኣንስተይቲስ ወላ ነታ ገጫብ ኣድጊዩ መሰላ ዝኽብረላ እዩ ዝበሃል ትሕቶ ግን እንታይ እዩ ዘሎ ዝተፃሕፈን ዝግበርን በበይኑ ብካልእ ደረጃ ከዓ እንታይ ኢኻ ትርኢ ኣብ ገለ ጓል ኣንስተይቲ እንታይ እዩ ዝበሃል ክንዲ ሰብ ዝኣኸለት ጓልካ ንዝብሃባ ገለ ዓይነት ዝበሃል ነገር ኣሎ ጓል ኣንስተይቲ እንድሕር ተመርዒያ ጥራሕ ቫልዩ ዘለዋ ክብረት ዘለዋ ዝበሃል ኣተሓሳስባ ኣሎ ምክንያቱ ምናልባሽ ኣብቲ ግዜ እቲ ትምህርቲ ነበረን ሞ ኦፊስ ክትሕዘለያ ኢልካ ኣይሕሰብን ነይሩ ክኸውን ይኽእል እዩ ግን ሰብ እዩ ሰሪሑ ክነብር ይኽእል እዩ ሰሪሑ ከዓ ናቱ ዕድል ክርኢ ይኽእል እዩ ናይ ግድን 20 ከይሓለፈ ክምርዖ ኣለዎ ማለት ኣይኮነን ማዕረ ትሪኦ ነገራት ከዓ ኣሎ ወላ እኳ ገለ ሓለፋታት እንድሕር ኣለዎን ደቂ ኣንስትዮ ማለት እዩ ጓልሲ ጓልን ጋርን ዝበሃል ነገር ኣሎ ኣብዚ ዝተቆተሉ ክልተ ሰብሲ ጓል ጌርካ ክስታይ ትገብሮ ሕጂ ኢንፋክት እቲ ዋጋ ናይ ጓል ርኤካ እንድዩ ገለ ክብሪ ትወስድ ኣላ እንዲኻ ትብላ ተዓመፅ ግን ትርኤኻ ኣነ ኣብ ቀታሊ ሓወይ ወይ ኣብ ቀታሊ በዓል ደመይ ክምርዖ ከለኹ ወላ ዝተገበረ ከለላ ይገበረለይ ዳ እምበር ኣብቲ ፋሚሊቲ ናይ ምኽባር ተኽእሎታተይ ፀቢብ እዩ ወላ ክኸብር ይኽእል ተኾንኩ ሕጂ ሃሳይ ወጋናቱ ነይሩ ገለገለ ከዓኒ ኣብ ገለ ከም ብሕልፍቲ ሕግታት ክትሪኦ ከለካ ከዓ ፅቡቅ ወገናቱ ነይሩ ብተዛማዲ ወይ ብሓፈሻ ክትሪኦ ከለካ ግን ኣብ ባህላዊ ሕብረተሰብ ጓል ተፀቃጭት እያ እዚ ዝስመረሉ كورة تحبل دكتور كمل سكة وانا تو عقد سر السيرة تمثال زلا انا خمس نهر الرئة حتى قدر سيساي ما باقي كمل توصل نحن لك فيلو قال تو نحن قلت لك طلعت يضع وانا دحنا جها حنت نقد راح يفوسخ ذلي اوف كورس كم تقدم دبلكاي حنت نت بنيرا عند حتى داري في طلعت كم دعم مستكوي جلس في بدك حتى تخيل يخدم بحال حتى له وي علالكم مستقيل إذا خا أبقى فرحة العالي إذا خا كنت حدد جزء للسبب كن كا لك خا تحدد من تعخا تحدد تبها الحق لو تعدت عميزة أمري لك أكون لسنا عميزة سو من تعدد تحدد أوكي سو أنت أنا كمولاد مثلا ندقي تجبو زي جبو تخويني دقي تحدد بخير بري كمرجة تجبو إندا جبرتو فتخيل لو عمت أنسي لما تعرف الحدث سوزي ديلو نيجا زاجا على داخل يبزحي بتوتنا بإذن بمعمل راح كيكون دخول نقدر تجرب دقات حدث تقيلها إذا تقدمها بزح على الزربان سلر الدكتور هنا حبرة السر كتعرف كتقيل له some social services I know لكن بيننا يكونون of course نعوم كأدي طالع له من دري له من له نحن كم بيت السر كم تدرامة كنا ما نعلم دلنا نقرأ له تدري ما لقينا دما أفكتن ملسن لما تسألوا جزيلو أنت social worker لتقولون تحدق يكون سن qualified تخون نتن قولوا ثم سلام تهلوا لهم كم اللي علم كم سدرا إلى social worker دل so
إزي حنسا أتنا هنا نحب سرنا دلو علال تترفالو of course هذا سب اندحر حنتقول نسيتي في physical abuse دقات ما تخينوا موتون قولوا expose دخونوا تخينهم أنا كم ولادك protect قبل قديت علني مستخاب بخمي جري كارتي دلو عمز قلل كبل جي إذا نعطي أنا إلو كسني تكون نحب تقول عقل شع أدي أخذ هرم تخينا كل يوم تم صدرائم أبتي نختريون نتعامل إنكم تعلن مالتي كتريون لو وافي كتريون لا يلقى إنكم دلوا جزا تفوت وبقى نتفوت وديا هارماجيو كعمل سالي نحتري أخينا أفكوس نتقول عبدين جرت ولا خدن أنا خدلين دلوا أثاني يقول أم حدات بحال نجسي صغيرك دقها بحدك سيستم يلن تو كنت إلى لنا من قد اللوص ألقى كون دقها حدك قبل إليه ثانك يو أمان حوي قبلت حاول سيساي حتى بتاعي دقدس تصبوا قطعي ماتي بتاع بس بالمشيت يا مسيب صخم كلمي مو ساينا ما كل مود أنا تيجي زندا تود سيدنا دكتور غالبا عنتو زبل كان قرنا بقول حتى لا نبغى طاحتك وقوم سيساي نعرفهم كلمي عارف خيك يا رب هو أنا سي حنتي زي maybe كم تاخد كونتاكت إليا دكتور سامسون توم because أكتب أهلنا حنتي قال نسيتي مثل متعمدة بكل سجن تقدم كله عبيت عدد يوم أبوتات يوم أديتات يوم أمونغ آتيوم تنقرأ نقريوه وكأتهم سنت حاجة نقرأ بدك برنقرأ هذا معراوي على مزينا خلنا سي انتهي زتصوتوا ميل علوم شفتنا اليوم فسراتنا اليوم توم عبيت بوتاتنا اليوم توم بحدار نوح تقبروا انتهي سناتهم مالتي كتصوتوا دلو ميلا سناتهم رول أبدسي because of course كلنا كصدرا كببو كبدي كبحبو كحسنا تفلينا سدت متينا لنا so كم بهايمانوت من قد فعل ناس هايمانوت يتي نبقشخا نببح نفسخا إخا تخيدمو انتا ميلاد صوت اللو مبالك هذا الدكتور سامسون ما يبنى عقام تخون اليوم ما نحاول أنا كل شيء عادي ملا لسيدن حتى أجن لو متي opportunities لقد رخم قواسي كحتى كم تتقبر كايو اللي كان يبع لك دكتور سامسون في ريسيرش لقبر كايتي إذا أستعب حتى بدي حدا تقون مزيادة تقون مبالكو please thank you እዚኣ እኳ ናተይ ርእይተ ክበላ ምክንያቱ እንታይ ገይሮም ኣለዉ ቅድሚ ሕጂ እንታይ ዓይነት ተራ ነይርዎምን ክትፈልጥ ፅቡቅ እዩ ግን ከም ዝመስለኒ እንታይ እዩ ሓደ ኣገዳሲ ነጥቢ ዘለዓልክዮ ኣብ ደገ እቲ ናትና ፋሚሊ ሪሌሽንሽፕ ዝበሃል ይስበር እዩ ስበር ይክለካ ከለኹ እቲ ኤክስተንድድ ፋሚሊ እንዳሓትነይ የለዉ እንዳሓወጎይ የለዉ እንዳኮይ የለዉ እንዳባሓጎይ የለዎም ገለ እዞም ሰባት እዚኦም ካቶም ኣገዳሲ እዮም ኣብ ሕልፍና ብሓዳርን ኣብ ስድራ ቤትን ክትመፅእ ከለካ እቶም ዝመክሩ እቶም ዝግስፁ እቶም መፅኦም ዝሪኢካ ወላ እውን ሰላም ኢሎም ዳሓንዶ ገለ ኢሎም ሓንቲ ሻሂ ሰትዮም ዝኸዱ ግን ከመይ ኣሎ ኩነታትካ ካብ ገፅካ ካብ ትርክባትካ ርኢዮም እንድሕር ደስ ዘይበሎም ፅዋዕ ኣቢሎም እንታይ ዳታ ዳሓንዶ ኮንኩም እንዲኹም ኢሎም ነቲ ሰብኣይ ዝገብሩ ነታ ሰበይቲ ከዓ ሰበይቲ ዝገብሩ ነቲ ገዛስ ገፅ ዘብልዎ ዓይነት ሰባት እዮም ሕጂ እዚኦም የለዉ ሕጂ እዞም ትብልዮም ዘለኹ ሰባት ኣገደስቲ እዮም ኣብ ደገ ማለት እዞም ብሕልፊ ካህናት ናቶም ዝኾነ ተራ ኣለዎም ዓበይቲ ሰባት ተተረኺቦም ናቶም ዝኾነ ተራ ኣለዎም እቲ ተራ ናቶም እንታይ እዩ ነዘጋጥም ሽግራት ኣብ ምእላይ ጥራሕ ዘይኮነ ከየጋጠመ ከሎ ቀዲምካ ሓበሬታ ምሃብ ምንቃሕ ኣብ ሓዳር ክመፅእ ከሎ ኢንፋክት ኣነ ናብ ስለዘይተመርዓኹ ይፈልጦን እየ ግን ናብዚ እንታይ የበርክቶ ኣለዎ ቅድሚ ሓዳር ዝህብዎ ትምህርቲ ክህሉ ፅቡቅ እዩ ሓዳር ክንብል ከለና ቃል ኪዳን ክንብል ከለና ኮቨናንት ብጣዕሚ ሓያል ምኳኑ ተኸባቢርካ እምበር ተፀዋቢርካ ትኸደሉ ስኒ ብዙሕ እውን ፅቡቅ ኣይኮነን እንታ ተፀዋቢርካ ትበሃል ብዙሕ ግዜ ኣላ እንዳ እታ ተፀዋቢርካ ማለት ክፀርፈካ ከሎ ትሚልካ ክፀርፈካ ከላ ትሚልካ ማለት ያ ንዓይ ብዙሕ ኣይትርዳእንን እያ ግን ኣብ ክንድኡ ዝተኸባቢርካ ተፋቂርካ ኣነ ብዙሕ ግዜ ዘይትርዳእኒ እንድሕር ኣላ እንታይ ክልተ ሰባት ኣነ ስኒ ኣማን ሓወይ ምሳኻ ረኽበካ ዕሊለ ተፃዊተ ገለ ከይድ ምስ ሲሳይ ከምኡ ምስ ሰላም ከምኡ ምስ ገለ ከምኡ ሓሙሽተ ሽዱሽተ ሰብ ተሓጓጊስና እንዳኸድናስ ምስ ሓንቲ ሰብ ከመይ ገይረ እዩ ዝኣብየኒ እታ ሓንቲ ምሳይ ኣላ ዝብላ በዓልቲ ቤተይ እንድሕር ኮይናስ ኣነ ንሳን ኮፍ ኢልና እሞ ከዓ ንክልተ ሰለስተ ዓመት ብሓደ እንድሕር ነርናስ መዓልታዊ እንዳተዛረብና እንዳተረዳዳእና
زلنا نجار شيب ناقول كزخوري الناس عربكو تخوري نجار الناس عربت عزير ردا عنا نحبر مفتح ناقبرنا مس دحر عمسي ناتي كاب إكس زيت كفل صدق أنا تخافل أخل يعني دحري زجبرو جيجاتات النحر المفلي تخفف زجبرو دحري زجبرو جيجاتات النحر الله خفلي تخفف إلى تجبره كم سب حدا خلت جيجا كبر خالي سبي جاجيز بحال على لندن حرايس مقبله كوا حليف كاجن قصال زجبر جيجا أنا نمس حمش عمس زنبر كسب مسكلت عمس زنبر كسب مسلس أب حدا جزا زجبرو سني تزير الدعني نجارات زي أنت يسباسي فأرولو زي كله كرادو زي كله نه حبر مسرح فترولو زي كله نجار زتي بيزن عاي حنكل يتجخون أن حدا كات يوخ مالتي جن أكثر بلا أنا بتاع بالك كاتو السومجي ناي فاميلي ترى خوص دخول يوم كم زبنا ناي كو ترى خوص دخول يوم نحب ترى خوص دخول يوم نحب ناي أبو ناي أدي ناي كلاتنا فاميلي خوص دخول يوم جن كأني بأونتاوي ጎንታት ሓንቲ ጓል ኣንስተይቲ እንዳተቐጥቀጠት እንዳተፀቐጠት ፅባሕ ኣብ ሓደጋ እንዳኣተወት ኣይ ዝሓዳር እዩ ተፀመሚ ሓዳር እዩ ተፀመሚ ሓዳር ፍትሕ ነውሪ እዩ ኣይፍቀድ እዩ ጥራሕ እንዳበልካ ዘይኮነ ንክልቲኣቶም እንዳገሰፅካ እቲ ኩነታት ኣበይ ይምራሕ ኣሎ እንዳርኣኻ ካብ ቁፅፅር ወፃኢ እንድሕር ኮይኑ ከዓ ናብቲ ዝምልከቶ ኣካል እንዳሓበርካ ክኸውን ፅቡቅ እዩ ባህላያ ግን ኣገዳሲ ተራ ኣለዎም ከምዛ كبرت هبلي سي حتى عم توي حتى سي عبزم بيبكي مثلا حسيت كيو انت يعني تردات يعني ده مسكنا كا دكتور اقول امريكا بملاسكا قلنا انا انت خوي سمعني حدار مالتي حدار كتقدر خبرك بجرنال كتكون او يمر حاجه كتكون ምናልባሽ በራነስ ኣይመስለንን ይሆን እንደي مات بزحف فاتكم سمعنا معنات سي بسايكا خباخ يكون سخا بسايكا ترد تدخل السوق كرد على كبيجي اجسي مال بعد احنا بتاع عرستي انا بزي عرستي عقبه يكون انا زي كتمتن ምናልባት ግን ኣብ መወዳእታ ቅድሚ ምዕፃውና ክትብሎ ትኽእሉ ነገር እንድሕር ኣሎ ኮይኑ ንዓኹም ቅር ኣነ ምናልባሽ ሓንቲ ነገር ክብሎ ዝደሊ ብዛዕባ እዚ ከምዚ ሲሳይ ዝበለቶ ቅድሚ ሕጂ ሓደ ፕሮግራማት ጌርና ኣለና ግን ከዓ ኩሉ ግዜ ክትዛረበሉ ኣገዳሲ እዩ ምክንያቱ ኣይቋረፀን ቀፃሊ እዩ ዘሎ ክነቕሓሉ ክንክእል ኣለና ትፅቡቕን ትሕማቕ ነገርን ብኩሉ መገዲ ማለት እዩ ሃሳይናን ተጠቃሚናን ሓደ ዝሓለፈ ሓደ መፅናዕቲ ጌርና ኣለና ንዑ እውን ኣብ ሓደ ከተማታት ኬድና ከዓ ተወሳኺ ዲስካሽን ክንገብር መደብ ኣለና ዕለት 20 ጥሪ 2024 ኣብ ማንቸስተር ሓሲብና ኣለና ብድሕሪኡ ናብ ሌድስ ክንከይድ ኢና ኣብ በርሚንግሃም ከምኡ እውን ኣብ ለንደን እንዳቐፀልና ተወሳኺ ሓበሬታታት ክንበኩም ኢና ማለት እዩ ተስፋ ንገብር ከዓ ብኣካል ተራኺብና ክንዛረበሉ ክንመያየጠሉ እዚ ናይ ፀታዊ ዓመፅ ጥራሕ ደይኮነ ብሓፈሻ ከመይ ጌርና ኣብ ስደት ተዋሂድና ተፋቂርና ምስቲ ናይ ተዓዲ ሲስተም ተመሳሲልና እኳ ደይኮነ ንዕኡ ብግቡእ ተጠቂምና ናብ ዘለናዮ ደረጃ ክንበፅሕ ንኽእል ክንፈጥር ፅቡቅ እዩ እሞ ብዛዕባኡ ክንዘራረብ ተስፋ ገብር ንራኸብ ቅድሚ ምዕፃውካ ምክንያቱ እንታይ ዶክተር ክንረኸብ ኢልካ ማለት ንስኻ እዚያት ክንረኸብ ትብል ዘለኻ ንዝፈልጠካ ሰብ እንታይ ክመፀካ ዝኽእል ብኸመይ መንገዲ ክረኽበካ ክእሉ ምናልባት ኣድራሻ ወይ ገለ ነገር ዝገበርኩሞ ነገር ኣሎ ድዩ ቦታታት እዋ እዚ ፍላየር ነዳሉ ኣለና ሼር ክንገብሮ ኢና ኣብ ናይ ማህፀን ፖስት ክንገብሮ ኢና ኣብ ናተይ ፖስት ክንገብሮ ኢና ኣብ ዝተፈላለየ ሶሻል ሜድያ ክንዘርግሖ ኢና ብተኻእለ መጠን እውን ዓዲ እንግሊዝ ንሓስብ ስለ ዘለና እተን ኣብ ዓዲ እንግሊዝ ዘለዋ ቤተክርስትያናት ድን ናይ ኤርትራውያን ማሕበራት ድን እዘን ናይ ሲቪክ ማሕበራት ዝኾና ማለት እዩ ናብአን እውን ሼር ክንገብሮ ኢልና ክንፍትን ኢና ብኢሜይል ብካልእ ኩሉ ማለት እዩ እስቶም ንፈልጦም ከዓ ንዘራርብ ኣለና በዚ ገጣሚ ተዓዘብቲ ከምኡ እውን እሶም ነዚ ፃዕሪ ዝገበርዎ ነዊሕ ግዜ ወሲድሎም ሓደ ሰብ ነቲ ፀገም ንክርድኡ ማለት ነዚ ተረዲኦም ከም ምናልባት ፅቡቅ ኣስተንፍሮ ክህቡኩም ተስፋ ገብር ኣነ ዓዲ እንግሊዝ ተትህልኒ ቀዳማይ መፃኽኒ ግን ኣብ ፈረንሳ ስለ ዘሎ ክመፅእ ኣይክእልን ሲሳይ ሓፍቲ ተስፋ ንገብር ሓደ መዓልቲ ከዓ ንፈረንሳ ንምፅእ ብክለዚያ هو خمسي دكتور سلطان كل وقت أنا أحس على إسراء جنواري مانشستر بأنا هم تجمر لهم مثلا تري تقابلي so هو بس يدك علينا نتي سحر بتسبنا
ዝኮነ ቦታታት ከም ቤተክርስትያናት ታታት ሸርች ንገብረና ኣምሹር ቀዲምና ክንገብሮ እሞ ነቲ ክሪኦ ደምሰሎም ምሸትም ኮይኑ ብሕጂ ነዚ ቪድዮ ዝሪኦ እቲ ፍላየር ሸር ምስ ገበርናዮ ብክብሪ ንዕድም ሰብ መፅኡ ሓሳቡ ከበርክት ድዩ ህድኡ ክሓትት ድዩ ብዝተፈላለየ መንገዲ ከም ሕብረተሰብ ተኣኪብና ንዘራረብሉ ንበሃለሉ መንገዲ ተፈጢርና ስለ ዘሎ ኣነ ብታሕመድ ፅበየኩም ዘለኹ ኣምሹር ፅቡቅ መዓልቲ ምናልባሽ እውን ከይረሳዕክዋ ምሳኣ እውን ሓንቲ ኣገዳሲት ነጥቢ ከም ሓደ 20-30 ዝኾና እውን ከምዚ ፒር ሳፖርት ዝህባ ኣለዋ ከምዚ ዝረኣናዮም ብዙሓት ደቂ ኣንስትዮ ስደተኛታት ኣለዋ ንኣሕዋተን ስደተኛታት ዝሕግዛ ዘለዋ ማለት እዩ ገለገለ ግን ኣብ ገለገለ ትሬኒንግ ስለ ዝሓፅረን ኣብ ጋይዳንስ ኤንድ ካውንስሊንግ ኣብ ጀንደር ቤዝድ ቫዮለንስ ካልእ እውን ንዕኡ ዝኣመሰለ ኣብ ሶሽዮ ካልቸራል ኢንቴግሬሽን ከመይ ጌርካ ምስ ዝዓዲ ተዋሂድካ ክትነብር ትኽእል ትሬኒንግ ክንህብ መዲብና ኣለና እሱ እውን ሓደ ናቱ ክፋል እዩ ማለት እዩ ምክንያቱ እቲ ኤርትራዊ ባዕሉ ንባዕሉ ክትሓጋገዝ ከሎ እቲ ኣብ ባህልኻ ዘተኮረ ሓገዝ ክትረክብ ትኽእል ማለት እዩ ኣብ ክንዲ እዞም ፀዓዱ ደኣ እንታይ እዮም ዝረዳድኡ ድዮም እንታይ እዮም ኩሉኒ ፖሊስ ኪዱ ድዮም ኩሉኒ ዝበሃል ኣተሓሳስባ ከዓ ቅልል ይብለልካ ማለት እዩ ምናልባት እውን ከምዚ ክንገልፆ ዘምሰና ክቡራት ተዓዘብቲ ግዜኹም ወፊኹም ፅንትኩም ስማዕኹም በዚ ኣጋጣሚ ከመስግነኩም ደሊ ብሽመይ ብሽም ማህፀን ብሽም ኣጋይሽ ሕቶ ንሕር ኣለኩም ኮይኑ ካብዚ ክንዛረቦ ክንዝትዮ ዘምሰና ኣብ ኮሚኒመንት ወይ ከዓ ኣብ ፕራይቬት ንሰላም ክትሓትዋ ትኽእሉ ኢኹም ምናልባት እውን ኣሕዋትና ንሕር ኣለኹም ኮንኩም ነዚ ዘጋጠመክን ኣብ ነፍስኩም ዝወረድ ንሕር ኣሎ ኮይኑ ካብ ተፈላለየ ሃገራት ካብ ፈረንሳ ክኸውን ይኽእል ካብ ሆላንድ ካብ ዓዲ እንግሊዝ ካብ ተፈላለየ ሃገራት ክትሓታ እውን ትኽእል ኣይኹን ኣነ ብወገነይ ኣብ ሃገር ፈረንሳይ ስለ ዘለኹ ብዝኾነ መገዲ ክሕግዘክን ክፍት ከምኡ እውን ኣሕዋትና ብዝናህለው ኣብ ከምኡ ዝሳተፉ እሶም እውን ነዚ ንክሕግዙ እዮም መፅኦም ዘለው ኣይትብቅቕሎም ኢኹም ሸር ላይክ ኮመንት ሕቶ ንሕር ኣለኩም ኮይኑ ማለት እዩ ድሓና ምስ ኣብ ቀፃሊ መደብ የረኽበና